እግዚኣብሔር ከም መጠን ዝደለናዮ ይግለጽ። ከም መጠን ዝናፈቕናዮ፣ ከም መጠን ዝጸማእናዮ ይግለጽ። ህልውና እግዚኣብሔር ከኣ ልዕሊ ማንም እዩ። እግዚኣብሔር ዝተመስገነ ይኹን። ሎማዓንቲ ብዛዕባ ህላውነት ናይ እግዚኣብሔር ኢና ክንመሃር። ክብሪ ንኣምላኽ። ሓደ ሰብ ቃል ኣምላኽ ከንብበለይ እዩ። እንዳቐጸልኩ ክኸይድ ከለኹ፣ ሓደ ሰብ ቃል ኣምላኽ ከንብበለይ እዩ። ዳንኤል ድዩ ዋላ ዝኾነ ሰብ ቃል ኣምላኽ ክሕዘለይ ማለት፣ ስለዚ ሕጂ እታ መጀመርታ ኣነ ከንብቦ እየ። ደሓር ግን እንዳቐልጠፍኩ ስለ ዝኸይድ፣ ክብሪ ንኣምላኽ፣ ሓደ ሰብ ክሕዘለይ እዩ። መታን ኣነ ቅልጥፍ ቅልጥፍ ኢለ ቃል ኣምላኽ ክዛረብ፣ ክብሪ ንኣምላኽ ይኹን። ሕራይ፣ እግዚኣብሔር ዝተመስገነ ይኹን። ሎማዓንቲ ኣርእስተይ ብህልውና ምምልላስ፣ ብህልውንኡ ምምልላስ ዝብል እዩ። ሓፍትና ዛይድ እኳ ኣንተ ወይ ጀሚራቶ ህልውናኻ እንዳበለት፣ ኩሉ ሰብ እዩ ይዛረብ ነይሩ፣ መንፈስ ቅዱስ ህልውናኻ እንዳበለ ይዛረብ ነይሩ። ስለዚ ህልውና እግዚኣብሔር መስገን ብህልውንኡ ተመላለስ ዝብል እስኮ ነቲ ጥቓኹም ዘሎ ብህልውንኡ ተመላለስ በልዎ። ብህልውንኡ ተመላለስ በልዎ። ስለዚ ኣብ መንጎ መንጎ ናይ እምነት ኣዋጅ ስለ ንእውጅ ፍዝዝ ድንዝዝ ኣይንበል፣ ንንቃሕ። ክብሪ ንኣምላኽ ይኹን። ምኽንያቱ እቲ ዝበሃል ዘሎ ቃል ስለ ንወርሶ። ክብሪ ንኣምላኽ። ኣንተይ ከማን ሙሴ ከማን ጠቒስዎ ነይሩ። ማለት ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስ ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወዮም ንስኻትኩም ትፈልጡ ኢኹም። እግዚኣብሔር ዝተመስገነ ይኹን። እዛ ቃል እዚኣ ኣብ ግብረ ሃዋርያት ምዕራፍ 10:38 እያ ትርከብ። ስለዚ እታ ደልያ ዘለኹ ቃል ኣብዛ ቃል እዚኣ እንታይ እያ ትብል እያ? ኣምላኽ ምስኡ ስለ ዝኾነ ትብል እያ። እግዚኣብሔር ዝተመስገነ ይኹን። ኣምላኽ ምስኡ ስለ ዝኾነ። ስለዚ ኣምላኽ ምስ መን ነይሩ? ምስ ኢየሱስ ነይሩ። ስለዚ ምስ የሱስ ክነብር እንከሎ ኸ እንታይ ይገብር ነይሩ የሱስ ክርስቶስ? እናዞረ ጽቡቕ ይገብር ነይሩ። እናዞረ ጽቡቕ ክገብር ከሎ ኸ ነቶም ሰይጣን ዝሰዓሮም ከ እንታይ ይገብሮም ነይሩ? ይፈትሖም ነይሩ። እግዚኣብሔር ይመስገን። ኣምላኽ ምሳኻ እንድሕር ኣሎ እንታይ ማለት እዩ? ህልውኑ ምሳኻ ኣሎ ማለት እዩ። ስለዚ ህልውኑ ምሳኻ ኣሎ ማለት እዩ። ስለዚ ብዛዕባ ህልውና ክንዛረብ እንከለና፣ ክብሪ ንኣምላኽ፣ ህልውኑ ክንብል እንከለና ኣብዚ ሕጂ ክንርዳእ ዘለና ህልውኑ ኣበይ ይመጽእ? ኣብ ቅብኣቱ ይመጽእ። ህልውኑ ኣብ ቅብኣቱ ይመጽእ። ህልውኑ ኣብ ክብሩ ይመጽእ። ስለዚ ህልውኑን ክብሩን፣ ሶሪ፣ ቅብኣቱን ክብሩን ህልውኑን ኣይፈላለዩን እዩ። ሰለስቲኡ ሓደ እዩ። ስለዚ ኢየሱስ ክርስቶስ ተቐቢኡ ህልውንኡ ምስኡ ነይሩ፣ ኣምላኽ ከኣ ምስኡ ነይሩ። እግዚኣብሔር ዝተመስገነ ይኹን። ስለዚ ክብሪ ንኣምላኽ ይኹን። እቲ ናይ ሎማዓንቲ መልእኽተይ ቅድሚ ምዝራበይ እንታይ ትብል እያ እታ መልእኽቲ? ምኽንያቱ ብዙሕ ቃል ኣምላኽ ክዛረብ ስለ ዝኽእል፣ ንህልውና እግዚኣብሔር ድለዮ ናፍቆ። እስኪ ኹም በሎ፣ ንህልውና እግዚኣብሔር በልዎ። ድለዮ ናፍቆ። ኣሜን። እግዚኣብሔር ዝተመስገን ይኹን። ስለዚ ንህልውና እግዚኣብሔር ድለዮ ናፍቆ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ሎማዓንቲ መልእኽተይ ከም ንህልውና እግዚኣብሔር ድለዮ ናፍቆ ዝብል መልእኽቲ እዩ ዘለኒ። እዚ መልእኽቲ እዚ ኸዓ ኣነ ካልእ ስብከት እየ ክሰብኽ ሓሲበ ነይረ። እግዚኣብሔር ግን ኣብ ልበይ ዘቐመጠለይ ህልውና ዝብል እዩ። ህልውና ማለት ፕረዘንት ማለት እዩ። ናይ እግዚኣብሔር ህልውና ማለት እዩ። ስለዚ እግዚኣብሔር ይመስገን ብዛዕባ ህልውና ብዙሕ ዓይነት ሓሳባት ዝከፋፈል ኣሎ። ሓሳባት ማለት እቲ ትርጉሙ ክከፋፈል ይኽእል። ንኣብነት ብዛዕባ ህልውና እንድሕር ኢልና ብዛዕባ ኣምላኽ ኣሎ የለን ደይኮነ ሕጂ ዘሎ ሕጂ ዝምህር ዘለኹ ብዛዕባ ህልውና ክንዛረብ እንኮልና ሕጂ ህልውና እግዚኣብሔር ኣብ ሓደ ሰብ፣ ህልውና እግዚኣብሔር ኣብ ሓደ ሰብ ክመጽእ ከሎ፣ ህልውና እግዚኣብሔር ነቲ ሰብ ክግለጸሉ እንከሎ፣ ህልውና እግዚኣብሔር ነቲ ሰብ ኣብ ህይወቱ እግዚኣብሔር ክግለጽ ከሎ ማለት እዩ። እዚ ኸ እንታይ ማለት እዩ? ህልውና እግዚኣብሔር ሪሌሽንሽፕ እዩ። እስኪ ከምኡ በሉ፣ ህልውና እግዚኣብሔር ሪሌሽንሽፕ እዩ በልዎ ነቲ ምሳኹም ዘሎ። ኣበልኩም በልዎ፣ ኣጆኹም ኣይተመሳዕኹም እንዲኹም ኣታ። ናይ እግዚኣብሔር መንፈስ እኮ ኣብዚ ቦታ እኳ እዩ ዘሎ፣ ኣጆኹም። ሃሌሉያ። ህልውና እግዚኣብሔር ሪሌሽንሽፕ እዩ በልዎ። ሪሌሽንሽፕ ማለት እንታይ ማለት እዩ እንተ ደኣ ኢልና ሃልያ ምስ እግዚኣብሔር ትገብሮ ርክብ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ናይ ግሊ ኣምላኽ እዩ። ብግሊ እዩ። ብግልኻ ክትረኽቦ ከለኻ እግዚኣብሔር ብግልኻ ይረኽበካ እዩ። እግዚኣብሔር ዝተመስገነ ይኹን። እግዚኣብሔር ብግልኻ ክትረኽቦ ከለኻ ብግልኻ ይረኽበካ። እግዚኣብሔር ብጅምላ ክትደልዮ ከለኻ እውን ይረኽበካ እዩ። ግን ገሊኡ ህልውና እግዚኣብሔር ኣብ ህይወቱ ዝቕጽል ኣሎ። ገሊኡ ኸኣ ህልውና እግዚኣብሔር ኣብ ህይወቱ ብሰንኪ ዘይምድላዩ፣ ብሰንኪ ምስ እግዚኣብሔር ሪሌሽንሺፕ ዘይምግባሩ እንታይ ይኸውን? ህልውና እግዚኣብሔር ኣብ ህይወቱ ኣይስምዖን። ህልውና እግዚኣብሔር ክብል ከለኹ ሕጂ እንታይ ማለት ይመስለኩም? ምስ ኩላህና ኣምላኽ ኣሎ። ንሕና ውሉድ ኣምላኽ ኢና፣ ሓደሽቲ ፍጥረት ኢና፣ ብርሃን ዓለም ኢና፣ ጨው ምድሪ ኢና፣ ጸዲቕና ኢና፣ ድሒንና ኢና። ብዛዕባ እዚ ኣይኮንኩን ሕጂ ኣነ ዝዛረብ ዘለኹ። እዚ ኣቦ እቲ መንግስተ ሰማያት ኣቲና ኢና፣ ቃል ኣምላኽ ከም ዝበለና ከምኡ ኢና። ብዛዕባ እዚ ኣይኮንኩን ኣነ ሕጂ ዝዛረብ ዘለኹ። ህልውና እግዚኣብሔር ኣብ ሓደ ሰብ ክብል ከለኹ፣ እቲ እግዚኣብሔር፣ እቲ ሰብ ምስ ኣምላኽ ዘለዎ ሪሌሽንሺፕ፣ ምስ ኣምላኽ ዘለዎ ርክብ ይውስኖ እዩ። ንኣብነት ንበሎ ሕጂ፣ ህልውና እግዚኣብሔር እንድሕር ሱቕ ኢልካ፣ ህልውና እግዚኣብሔር እንድሕር ዘይደሊኻ፣ ኣምላኽ ምሳኻ እንከሎ ኣምላኽ ሱቕ ክብል ይኽእል እዩ። እቲ ኣብቲ ቃል ዘሎ ኣብ ህይወትካ ዘይክፍጸም ይኽእል እዩ። ምኽንያቱ ንስኻ እንድሕር ሱቕ ኢልካ፣ እሱ ሱቕ ክብል ይኽእል እዩ እግዚኣብሔር። ምሳኻ እንከሎ ትጽሊ ኢኻ፣ ግን ወላ ሓንቲ ዝረአ ነገር የለን ኣብ ህይወትካ። ወላ ሓንቲ እቲ ቃል ኣብኡ ኣብ ጽሑፍ ተጻሒፉ ዘሎ ኣይፍጸምን እዩ። ወላ ሓንቲ ንስኻ ግን ነዊሕ ዓመታት፣ ዘመናት ክትከይድ ትኽእል ኢኻ። ዋላ ቲዮሎጂ ክትመሃር ትኽእል ኢኻ። ባይብል ስኩል ኣቲኻ ማስተር ክተብል ትኽእል ኢኻ። ትምህርቲ መጽሓፍ ቅዱስ ኣቲኻ ብዙሕ ነገር። ግን ትምህርቲ መጽሓፍ ቅዱስ ጽቡቕ እኳ እንተኾነ፣ ንኹሉ ናይ መወዳእታን መጀመርታን መጨረሻን ግን ህልውና እግዚኣብሔር እዩ። ብዘይ ህልውና እግዚኣብሔር ወላ ሓንቲ ነገር ክንገብር ኣይንኽእል ኢና። ስለዚ እግዚኣብሔር ሰብ ልዕሊ ማንም እዩ ህልውና ናይ እግዚኣብሔር። እስከ ኹም በሎ፣ ልዕሊ ማንም እዩ ህልውና እግዚኣብሔር በሎ፣ ጥቓኹም ዘሎ። ዓው ኢልኩም በሎ፣ ኣጆኹም። ልዕሊ ማንም እዩ ህልውና እግዚኣብሔር በሎ። ልዕሊ ማንም እዩ ህልውና እግዚኣብሔር። ሃሌሉያ። ልዕሊ ማንም እዩ። ሃሌሉያ። ማለት እንታይ ክብለኩም ጸኒሐ ሕጂ? እቲ ዝደሓናዮ፣ ዝጸደቕናዮ፣ ውሉድ ኣምላኽ ዝኾንናዮ፣ መንግስተ ሰማያት ዝኣተውናዮ፣ ንሱ ኣብ ቦትኡ ኣሎ። ኣይትንከፍን እዩ ንሱ። ሕጂ ግን ናይ እግዚኣብሔር ፕረዘንት ግን፣ ናይ እግዚኣብሔር ህልውና ግን፣ እግዚኣብሔር ፈትዩ፣ ፈቒዱ፣ ንመን ዝህቦ እዩ? ንውሉድ ኣምላኽ ዝህቦም እዩ፣ ነቶም ውሉድ እግዚኣብሔር። ስለዚ ነቶም ውሉድ እግዚኣብሔር ዝህቦም ስለ ዝኾነ፣ እቶም ውሉድ እግዚኣብሔር ንህልውና እግዚኣብሔር እንታይ ክገብርዎ? ክናፍቕዎ ኣለዎም፣ ክደልይዎ ኣለዎም፣ ክርድእዎ ኣለዎም። ተዘይኮነ ግን ኣምላኽ ምሳኻ እንዳሃለወ ከሎ ሱቕ ክብል ይኽእል እዩ። ክልተ ዓይነት ቤተክርስትያናት ኣለዋ ኣብዚ ምድሪ እዚ። እታ ሓንቲ ቤተክርስትያን ህልውና እግዚኣብሔር ዝንቀሳቐሰላ፣ ሓይሊ እግዚኣብሔር ዝንቀሳቐሰላ፣ ድንቅን ተኣምራትን ዝግበረላ፣ ክብሪ እግዚኣብሔር ብህልውንኡ ሰባት ዝልውጠላ። እታ ሓንቲ እግዚኣብሔር ሰባት ብቃል ኣምላኽ ይልወጡ እዮም፣ ግን ኣብቲ ቦታ ብዙሕ ህልውና እግዚኣብሔር ኣይረኣይን እዩ። እንታይ ስለ ዝኾኑ እዮም? ፍልልይ የብሎምን። እቶም ንህልውና እግዚኣብሔር ስለ ተረዲእዎም ዘንገድዎ፣ እንታይ ኮኑ? ኣብቲ ገዛ ፕረዘንት ናይ እግዚኣብሔር ይግለጽ፣ ብክብሪ ይግለጽ፣ ብሓይሊ ይግለጽ፣ ብድንቅን ብተኣምራትን ይግለጽ። ኣብ ገለ ውልቀ ሰባት ከኣ እንታይ ይገብር? ክብሩ ዝለዓለ ይኸውን። እቲ ሓደ ኸ እንታይ ኮይኑ? እቲ ሓደ ቤተክርስትያን ከ እቲ ናይ እግዚኣብሔር ህልውና ሱቕ ኢልዎ። እቲ ህልውና ናይ እግዚኣብሔር ዝብሎ ዘለኹ ኣብዚ ምድሪ እዚ ዝዛረብ ዘለኹ፣ ናይ ሰማይ ኣይኮንኩን ዝዛረብ ዘለኹ። እቲ ናይ ሰማይ ኣብ ቦትኡ ኣሎ ክብል ጸኒሐ። ኣብዚ ምድሪ እዚ ህልውና ልዕሊ ማንም እዩ። ናይ እግዚኣብሔር ህልውና እንታይ ክብለኩም ጸኒሐ? ናይ እግዚኣብሔር ህልውና እንታይ ኣለዎ ኢለ? ክብሪ ኣለዎ ኢለ፣ ቅብኣት ኣለዎ ኢሉ። እዚ ግን እግዚኣብሔር ፈትዩ ባዕሉ ዝህበካ እዩ። ንኹሉ ሰብ ከኣ ኣይህቦን እዩ። እግዚኣብሔር ባዕሉ ክፈቱ ኣለዎ፣ ክደሊ ክኽእል ኣለዎ። ንስኻ ግን ከም መጠን ዝናፈቅካዮ፣ ከም መጠን ዝደለኻዮ፣ ኣብዚ ምድሪ እዚ ናይ እግዚኣብሔር ህልውና ኣባኻ መጺኡ ክሰርሕ ይኽእል። ንኣብነት ንበሎ፣ ኣብ ሓደ ሰብ ህልውንኡ ክግለጽ ከሎ፣ ነቲ ሰብ ብፈውሲ ክግለጸሉ ይኽእል እዩ። ኤግዛምፕል እየ ዘምጻልኩም ዘለኹ። ነቲ ሰብ ብግሉ ብፈውሲ፣ ብዙሓት ኣብዚ ከተማ ዘለዉ ሕሙማት ካንሰር፣ ብዙሕ ነገር ናይ እግዚኣብሔር ህልውና ኣብኡ ኮይኑ ክፍውስ ይኽእል እዩ። ንሓደ ሰብ ከኣ ህልውንኡ እንደለዎ ብዙሕ ፈተናታት ወይ ድማ ብዙሕ ውግእ ክህልዎ ይኽእል እዩ። እቲ ውግእ ዘለዎ ግን እግዚኣብሔር ክዋጋኣሉ ከሎ ትርኢ። ህልውና እግዚኣብሔር ምስኡ ስለ ዘሎ። ስለዚ ህልውና እግዚኣብሔር እንድሕር ምሳኻ ኣሎ፣ ኣብዚ ምድሪ እዚ ልዕሊ ማንም እዩ። ሰባት ስለ ዝኾንና፣ ሊሚቴሽን ስለ ዘለና፣ ግደባ ስለ ዘለና፣ ብግዜ ንውሰን፣ ብቦታ ንውሰን፣ ብኩነታት ንውሰን። ግናኸ፣ ክብሪ ንኣምላኽ፣ ህልውና እግዚኣብሔር ኣባና ክመጽእ ከሎ ልዕሊ ሰብ ዝኾነ ነገራት ኣብ ህይወትና ይኸውን። ንኣብነት ንበሎ ሕጂ እግዚኣብሔር ይመስገን፣ ሙሴ እንድሕር ርኢናዮ፣ ህልውና እግዚኣብሔር ኣብ ልዕሊኡ ብሓይሊ እዩ ነይሩ። እግዚኣብሔር ዝተመስገነ ይኹን። እግዚኣብሔር፣ ቁሩብ ናይ እግዚኣብሔር ባህሪ ክዛረብ እሞ፣ ናይ እግዚኣብሔር ባህሪ ተኻፈልቲ ኢና እዩ ዝብል ቃል ኣምላኽ። ናይ እግዚኣብሔር ባህሪ ክገልጽ ኩላህና ንፈልጦ ኢና። እግዚኣብሔር ባህርያቱ ዘለዓለማዊ ኣምላኽ እዩ። ኩሉ ዝኽእል ኣምላኽ እዩ። ኩሉ ዝፈልጥ ኣምላኽ እዩ። ኣብ ኩሉ ዝርከብ ኣምላኽ እዩ። ስለዚ እግዚኣብሔር ባህርያቱ እዚ ክኸውን ከሎ እግዚኣብሔር ብግዜ ኣይውሰንን፣ ብኹነታት ኣይውሰንን፣ ብቦታ ኣይውሰንን፣ ጸልማት ኣይጽልምቶን። ኩሉ ግዜ ጸልማት ንዑ ብርሃን እዩ። ኩሉ ግዜን ቦታን የብሉን። ኣብ ኩሉ ቦታ ይርከብ እግዚኣብሔር። ኣብ ኩሉ ቦታ እዩ ዝርከብ እግዚኣብሔር። ኣብ ኩሉ ቦታ እዚ ሕጂ ባህሪ ናይ እግዚኣብሔር እዩ። ኣብ ኩሉ ቦታ እግዚኣብሔር ክርከብ ከሎ ናባኻ ህልውና እግዚኣብሔር ክመጽእ ከሎ ኸዓ ልክዕ ናይ እግዚኣብሔር ባህሪ ተኻፋሊ ትኸውን። እግዚኣብሔር ፈዋሲ እንድሕር ተባሂሉ ኮይኑ እግዚኣብሔር ኣባኻ ፈውሲ ይገብር፣ ንኻልኦት ሰባት ከም ትፍውስ ይገብር። እግዚኣብሔር ሓያል እንድሕር ኮይኑ ኣባኻ ሓይሊ ይግለጽ፣ ልዕሊ ሰባት ልዕሊ ዝኾነ ኩነታት እንታይ ይኸውን? እግዚኣብሔር ሓያል እንድሕር ኮይኑ፣ ሓይሊ ዝግለጽ እንድሕር ኮይኑ፣ ብፈውሲ፣ ብኣጋንንቲ ምውጻእ፣ ብተፈላለየ ሓይሊ እንተ ደኣ እግዚኣብሔር ዝግለጽ ኮይኑ፣ ልክዕ ብኸምኡ ይግለጽ። እግዚኣብሔር ብምጽንናዕ፣ እግዚኣብሔር ኣርዑት ብምስባር እንድሕር ከምኡ ዝግለጽ ኮይኑ፣ እቲ ህልውና እግዚኣብሔር ናባኻ ምስ መጸ፣ እስኻ ኣርዑት ክትሰብር ትጅምር ናይ ብዙሓት ሰባት፣ ንብዙሓት ሰባት ድማ ዝሓዞም ዝኣሰሮም ክትፈትሕ ትጅምር። ከምቲ ዝበሎ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስ ከም ዝቐብኦ፣ እናዘረ ጽቡቕ ከም ዝገበረ፣ ነቶም ሰይጣን ዝኣሰሮም ድማ ከም ዝፈትሖም። ኣብ የሱስ እንታይ ነይሩ? ህልውና እግዚኣብሔር። ስለዚ እግዚኣብሔር ይመስገን። እቲ ህልውና እግዚኣብሔር ዝብል ዘሎ ቃል ንኣብነት ንበሎ ሕጂ እንታይ ማለት እዩ? እንታይ ክብለኩም ጸኒሐ? መታን ከይተሓወሰኒ፣ ናይ እግዚኣብሔር ባህሪ ክብል ጸኒሐ። ናይ እግዚኣብሔር ባህሪ ንኣብነት ሕጂ እታ ሎሚ ኣዝምራ ዘለኹ ህልውና እግዚኣብሔር ኣብ ሓደ ሰብ፣ ሓደ ሰብ ክብል ከለኹ ንኣብነት ንበሎ ኣብዛ ቤተክርስትያን ዘለና ኩላህና ውሉድ ኣምላኽ ኢና። ውሉድ ኣምላኽ ክንከውን ከለና ኣብዞም ውሉድ ኣምላኽ ነቲ ህልውና እግዚኣብሔር ከም መጠን ዝደለናዮ ይግለጽ። ከም መጠን ዝናፈቕናዮ፣ ከም መጠን ዝጸማእናዮ ይግለጽ። ህልውና እግዚኣብሔር ከኣ ልዕሊ ማንም እዩ። ኩላ ቤተክርስትያን ሕጂ እውን ጸሎታ፣ መዝሙራ፣ ህልውና እግዚኣብሔር ናበይ እያ ዝብል ክትፈልጡ። ህልውና እግዚኣብሔር ግን ምስ ተረዳእካዮ ኣብ ህይወትካ ዝኸውን ማለት እዩ። ስለዚ እዚ ኣሎ ህልውና። እቲ ሓደ ግን እግዚኣብሔር ኣብ ኩሉ ቦታ ኣሎ። እግዚኣብሔር ኣሎ። እግዚኣብሔር ከኣ ኣብ ኩሉ ቦታ እዩ ዝርከብ። ግን እግዚኣብሔር ህልውንኡ ክመጽእ ከሎ ናብ መን እዩ ዝመጽእ? ናብ ቤተክርስትያን ይመጽእ። ናብ ቤተክርስትያን እቲ ዘአንገዶ ሰብ፣ እቲ ዝደለዮ፣ እቲ ዝጸምኦ ሰብ ይግለጸሉ ማለት እዩ። ግን ንሕና ኩላህና ውሉድ ኣምላኽ ኢና። ኩላህና ውሉድ ኣምላኽ ክንኮን ከለና ንኩላህና እግዚኣብሔር ብህልውንኡ ክበጽሓና ይኽእል እዩ። ብህልውንኡ ክበጽሓና ግን ከም መጠን ዝደለናዮን ከም መጠን ዝጸማእናዮን እዩ። ስለዚ እግዚኣብሔር ይመስገን ናይ እግዚኣብሔር ህልውና ኣብ ህይወትካ ክግለጽ እንድሕር ኮይኑ ናትካ ድሌት ክኸውን ኣለዎ። እግዚኣብሔር ዘይደለኻ ኣይገብረካን እዩ፣ ኣይህበካን እዩ ህልውንኡ እግዚኣብሔር። ዘይደለኻ ዘይጸማእኻ ንስኻ ካልእ ትሓስብ፣ እግዚኣብሔር ከኣ ንዓ ግደፎ እዚ ኢሉ ህልውና ኣይህበካን እዩ። መንፈስ ቅዱስ ኩላህና ተመሊእና ኢና። ናይ ውልድነት መንፈስ ተመሊእና ኢና። ዕርቡን መንፈስ ተመሊእና ኢና። ግን ኣብዚ ምድሪ እዚ ከስርሓና ዝኽእል ናይ እግዚኣብሔር መንፈስን ናይ እግዚኣብሔር ቅብኣትን ናይ እግዚኣብሔር ክብርን ግን ተለቒቑ እዩ። ዳዊት እንታይ ኢሉ? ኣብ ባህ ዘብል ዕጫ በጺሑኒ። ንዓና ንውሉድ ኣምላኽ ኩላህና ኣብ ባህ ዘብል ዕጫ እዩ በጺሑና ዘሎ። ነቲ ኣብ ባህ ዘብል ዕጫ በጺሑና ዘሎ ግን እንታይ ኢና ክንገብሮ ዘለና? ንሕና ኢና ኣክቲቭ ንገብሮ። ንሕና ኢና ንደልዮ፣ ንሕና ኢና ንጸምኦ ንህልውና እግዚኣብሔር። ማለት ህልውና እግዚኣብሔር ከም ዝበልኩም መንፈስ እግዚኣብሔር ኣብ ልዕሊ ሓደ ሰብ ክመጽእ ከሎ ህልውንኡ ይግለጽ እዩ ማለት እዩ። ክብሪ ንኣምላኽ። ምኽንያቱ መንፈስ እግዚኣብሔር፣ እግዚኣብሔር እዩ ባዕሉ ክትፈልጡ። ኣብ ወልዲ መንፈስ ቅዱስ ሰለስቲኦም ሓደ እዮም። ስለዚ መንፈስ ቅዱስ በይኑ፣ ኣቦ በይኑ፣ ኢየሱስ በይኑ ብሰለስተ ኣካል ተገሊጹ፣ ግን በበይኖም ኣይኮኑ፣ ሰለስቲኦም ሓደ እዮም። ህልውና እግዚኣብሔር ክመጽእ ከሎ ግን፣ ናይ እግዚኣብሔር ክብሪ ክመጽእ ከሎ ኣብ ሓደ ሰብ ግን እንታይ ይኸውን? ናይ እግዚኣብሔር ባህሪ ኣብ ህይወቱ ይግለጽ። ከምቲ ዓንተይ ዝበልኩም ሊሚቴሽን ዝበሃል ነገር ኣሎ። እቲ ግደባ ንኣብነት ሰብ ብምዃንካ ብዙሕ ነገራት ኣብ ህይወትካ ዝኽልክለካ ነገራት ኣሎ። ግን ህልውና እግዚኣብሔር ምስ መጸ ግን ልክዕ ናይ እግዚኣብሔር ባህሪ ለቢስካ ኢኻ ትኸይድ። እግዚኣብሔር ዝተመስገነ ይኹን። ስለዚ እንታይ ክብል ደልየ? እታ ባህሪ እግዚኣብሔር ኣረዲኦኩም እየ። እግዚኣብሔር ኣብ ኩሉ ቦታ እዩ ዝርከብ። እግዚኣብሔር ዘይብሉ ቦታ የለን። ንሕና ግን ኣነ ሕጂ ኣብዚ ኣለኹ፣ ኣብዛ ዓዲ ኣለኹ፣ ኣብ ኤርትራ ግን የለኹ። እግዚኣብሔር ኣብ ኤርትራ ኣሎ፣ ኣብ ኣሜሪካ ኣሎ፣ ኣብ ሙሉእ ዓለም ኣሎ። እግዚኣብሔር ኣብ ኩሉ ዝርከብ ኣምላኽ እዩ። ግዜ ቦታ ኣይውስነን እዩ። እንታይ ኢልዎ? ዘለዓለማዊ፣ ዘለዓለማዊ ንግዜ ዝምልከት እዩ። ስለዚ እግዚኣብሔር ኣብ ኩሉ ቦታ ኣሎ። ሕጂ ግን ብዛዕባ ህልውና ናይ እግዚኣብሔር ክንዛረብ ከለና እቲ ፕሬዘንት ናይ እግዚኣብሔር ኢና ንዛረብ ዘለና። እቲ ፕሬዘንት ናይ እግዚኣብሔር ኣብ ቤተክርስትያን ክመጽእ ከሎ፣ ኣብ ገለ ሰባት ክመጽእ እንከሎ፣ እቶም ገለ ሰባት ንብሎም ዘለና ኸዓ ኩላታ ቤተክርስትያን ውሉድ ኣምላኽ እያ። ነቲ ህልውና እግዚኣብሔር ብእምነት ብምእንጋድ፣ ነቲ ህልውና እግዚኣብሔር ብምጽማእ ብምርዳእ፣ እቲ ፕሬዘንት ኣብቲ ሰብ ይግለጽ። ናይ ግዜ ጉዳይ ክኸውን ይኽእል እምበር እቲ ክብሪ ከይተገለጸ ኣይተርፍን እዩ። እንታይ ኢላ ሓፍትና፣ መን እያ ሽማ እዚኣ፣ እግዚኣብሔር ዝተመስገነ ይኹን፣ ኣስቴር ኣበበ፣ ክብሩ ኢላ፣ የለን ለሚሉት መልሲ ትሰጥ ኣለ ኢሉ። የለን ኣምላኽ ዝብሉ ናይ ግዜ ጉዳይ እምበር ኣምላኽ ከም ዘሎ ይግለጸሎም። እግዚኣብሔር ይመስገን። ክብሩ እንደተጠማሁ አልቀርም ኢና። እቲ ክብሩስ ከም ዝጸማእኩስ ኣይተርፍን እየ። ክብሩ ክርኢ እየ። ኣብ ዘመነይ ክብሩ ከይረኣኹ ኣይሓልፍን እየ እንዳበለት ዘሚራ። ክብሪ ንኣምላኽ። ከምኡ እዩ ኸዓ ናይ እግዚኣብሔር ህልውና ዝደልዩ ሰባት ኣብ ዘመኖም ናይ እግዚኣብሔር ህልውና ከይመጸ ሱቕ ኣይብልን እዩ። ስለዚ እቲ ናይ እግዚኣብሔር ህልውና፣ ናይ እግዚኣብሔር ፕረዘንት ክገብር ከሎ፣ ኣባኻ ክመጽእ ከሎ ካብቲ ሰብ ፍልይ ዝበልካ ኢኻ። ካብ ሰብ ፍልይ ዝበልካ ኢኻ። እግዚኣብሔር ዝተመስገነ ይኹን። ፍልይ ዝብለካ ዘሎ ሰብ ኢኻ፣ ግን ልዕሊ ሰብ ኩነታት ብኣኻ እግዚኣብሔር ይሰርሕ። ልዕሊ ሰብ። እግዚኣብሔር ዝተመስገነ ይኹን። እንታይ ክብል ጸኒሐ? ንሕና ውሉድ ኣምላኽ ንኹላህና ዝተዋሃበና እዩ። እሱ ኸዓ ኣብዚ ምድሪ እዚ እየ ዝዛረብ ዘለኹ። ኣብዚ ምድሪ እዚ እዩ። ኣብዚ ምድሪ እዚ ቴዎሎጂ ተምሃር፣ ዝተፈላለየ ዲግሪታት ፓስተራት ኣምጽእ፣ ትምህርቲ መጽሓፍ ቅዱስ ኩሉ ወዳእዮ፣ ንሱ ኣይኮነን። ልዕሊ ማንም ግን ናይ እግዚኣብሔር ሃልዎት እዩ። ናይ እግዚኣብሔር ፕረዘንት ኣባኻ ክመጽእ ክኽእል ኣለዎ። ስለዚ እግዚኣብሔር ዝተመስገነ ይኹን። እዚ ናይታ ብዛዕባ እግዚኣብሔር ኣብ ኩሉ ቦታ ዝርከብ ትብል 139 ካብ 7 ክሳብ 12 ሓደ ሰብ ኣንብበለይ። መዝሙር ዳዊት። ኢየሱስ ጎይታ እዩ። መዝሙር ዳዊት 137፣ 7? 39። 39፣ ኦኬ። 139፣ 139 ካብ 7 ክሳብ 12 ኣንብበለይ። ኦኬ። ካብ መንፈስካ ናበይ ክኸይድ? ካብ ገጽካ ናበይ ክሃድም እየ? ቀጽል። እስካብ 12። እዋ። ንሰማይ እንተ ደየብኩ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተ ኣንጸፍኩ፣ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተ ወሰድኩ፣ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ኸኣ ኢድካ ክትመርሓኒ፣ የማነይቲ ኢድካ እውን ክትሕዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኹን እንተ በልኩ፣ ንኣኻስ ጸልማት እኳ ኣይጽልምተካን። ለይቲ ከም መዓልቲ ትበርህ፣ ጸልማትን ብርሃን ንኣኻ ሓደ እዮም። ኣሜን። እግዚኣብሔር ዝተመስገነ ይኹን። እግዚኣብሔር ኣብ ኩሉ ቦታ እዩ ዘሎ። ኣብ ኩሉ ቦታ ኣሎ። ኩሉ ግዜን ቦታን ኣይውስኖን እዩ። ድሓር ሙሴ ሓደ ግዜ እንታይ ኢልዎ ንእግዚኣብሔር መስለኩም? ክብርኻ ርእየኒ ኢልዎ። ወ እግዚኣብሔር ኢልዎ፣ ሕጂ ኣብቲ ኸረን ማለት እዩ፣ ክብርኻ ርእየኒ ኢልዎ። እግዚኣብሔር ከ እንታይ ኢልዎ? ንዓይ ሪኡ፣ ክብረይ ሪኡ ብህይወት ዝነብር የለን ኢልዎ። ስለዚ ከይትመውት ብህይወት ክብረይ ክትርኢ ኣይትኽእልን ኢኻ፣ ግን ክሽፍነካ ኢሉ ብድሕረይ ክትርእየኒ ኢኻ ክእውጀ ኢሉ እግዚኣብሔር ብድሕሪኡ እንዳኣወጀ ብድሕሪኡ ርእይዎ። እግዚኣብሔር ዝባላዕ ሓዊ እዩ። ሕጂ ንዓይ ሪኡ ብህይወት ዝነብር የለን ኢሉ። ሓቂ ኢኻ። ሕጂ እውን ንእግዚኣብሔር ሪኡ ብህይወት ዝነብር የለን። ክነግረኩም። ካልእ ይትረፍሲ ብዛዕባ ጸሓይ፣ እዛ ጸሓይ ኣብዚ ምድሪ ዘላ ሪኢኹም ኣለኹም። እዛ ጸሓይ እዚኣ፣ እዛ ጸሓይ እዚኣ ነዚ ምድሪ እዚ፣ እዚ ኦዞን ዝበሃል ኣብዚ መከላኸሊ መጋረጃ እንተዘይህሉ ነይሩ መቃጸለቶ ነይራ። እዛ ጸሓይ ጥራይ እዚኣ ጥራሕ መንደደህና ነይራ። እዚ ግን እግዚኣብሔር እንታይ ገይሩ? ነዚ ጸሓይ ዝከላኸል ኣብዚ ምድሪ እዚ ኦዞን ዝበሃል ዘይረአ ነገራት ገይሩ ኣሎ። ስለዚ መጋረጃ ኣሎ ማለት እዩ ነቲ ጸሓይ ዝከላኸለልካ። ሕጂ እንታይ እዩ? ልክዕ ንሕናኸ፣ ንሕና እግዚኣብሔር ጋሪድና እዩ እምበር፣ እግዚኣብሔር ብግልጺ ተዝመጽእ ንባዕላ እዛ ዓለም ምመኸኸት ነይራ። እዛ ከባብ ዓለም ምመኸኸት። ምኽንያቱ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ ክሪኦ ዝኽእል የለን። ስለዚ ንሙሴ እንታይ ኢሎ? ክጋርደካ ኢሎ፣ ብኢደይ ገይረ ክጋርደካ ኢሎ። ስለዚ ንሕና ተጋሪድና ኢና ዘለና። ካብ ዘገርምኩም፣ እዛ ጸሓይ ከማን ንባዕላ ተጋሪዳ ኣላ። ስለዚ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ ማንም ሰብ ክሪኦ ኣይክእልን። ስለዚ ክብርኻ ርእየኒ ምስ በሎ፣ ክብረይ ሪኡ ብህይወት ዝነብር የለን። እዚ ክብሪ እግዚኣብሔር ማንም ክሪኦ ኣይክእልን እዩ። እግዚኣብሔር ኣብ ዘይቅረብ ብርሃን ዝነብር ኢልዎ ኣሎ። እግዚኣብሔር ግን ዝባላዕ ሓዊ ኢልዎ ኣሎ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ። ኣብዚ ምድሪ እዚ እየ ክብል ጸኒሐ። ኣብዚ ምድሪ እዚ ናይ እግዚኣብሔር ህልውና፣ ናይ እግዚኣብሔር ፕረዘንት ከም ዘሎ፣ ኣብ ቤተ ክርስቲያን ናይ እግዚኣብሔር ፕረዘንት፣ ናይ እግዚኣብሔር ህልውና ከም ዘሎ፣ ኣብ ሰባት ከም ዝግለጽ፣ ክብሩ ኣብ ሰባት መንፈስ ቅዱስ ምስ ተመሉ ናይ እግዚኣብሔር ባህሪ ተኻፈልቲ ብሓይሊ ብኽብሪ ዝመላለሱ ሰባት ከም ዘሎ፣ ውሉድ ኣምላኽ ማለት እዩ፣ ኣብ ቤተ ክርስቲያን ማለት እዩ። እዚ ክብሪ እግዚኣብሔር ክግለጽ ከሎ እዩ። ነፍሲ ወከፍ ሰብ፣ ነፍሲ ወከፍ ውሉድ ኣምላኽ፣ ግደፎ ናይ ካልእ ኣይፈልጥን እየ፣ ነፍሲ ወከፍ ውሉድ ኣምላኽ ዝተጻሕፈሉ ኣሎ። ዝተጻሕፈሉ ኣሎ። ኣብዚ ምድሪ እዚ ናይ እግዚኣብሔር ኮይንካ ከመይ ኢኻ ክትሓልፍ፣ ከመይ ኢኻ ክትገብር፣ እንታይ ኢኻ ክትከውን፣ ኩሉ ጽሑፍ እዩ። ግን እግዚኣብሔር እንታይ ኢሉ? እቲ ንዓይ ትሓስቦ ሓሳብ ክቡር እዩ። እግዚኣብሔር ንዓይ ትሓስቦ ሓሳብ ክቡር እዩ። ንዓና ሓሲብዎ ዘሎ እግዚኣብሔር ሓሳብ ክቡር እዩ። ግን ኣብዚ ምድሪ እዚ እግዚኣብሔር ነቲ ዝጸሓፈልና ክንነብሮ ንኽእል ኢና፣ ኣመንቲ ኮይና ዘይክንነብሮ እውን ንኽእል ኢና። ከመይ እንድሕር ኢልኩምኒ፣ ብዛዕባ ምንባር ድብል ዘለኹ ሕጂ ካልእ ኣይኮንኩን ዝብል ዘለኹ። እቲ እግዚኣብሔር ዝጸሓፈልካ ክትነብሮ ከለኻ እንታይ እዩ? ልክዕ ከም ቃሉ ማለት እዩ። ሓደ ሓደ ግዜ ግን ኣብዚ ምድሪ እዚ እግዚኣብሔር ዝጸሓፈልካ ካሊእ፣ ንስኻ ትነብሮ ዘለኻ ካሊእ ክትነብር፣ ከምኡ ኢልካ ኸዓ ክትሓልፍ ናብ ጎይታ ክትከይድ ትኽእል ኢኻ። ስለዚ እግዚኣብሔር ዝተመስገን። ሓንቲ ምሳሌ ኣምጽኤ ኣለኹ። እታ ምሳሌ ግን ብጌጋ ከይትርድዋ ተጠንቀቑ። ልብኹም ብግርህምንኦ ኢልኩም እየ። ሰገን ሕጂ ምሳሌ እየ ዘረድእ ዘለኹ። ብጌጋ ግን ከይትርድኡኒ ተጠንቀቑ። ብሩኻት ኢኹም፣ ብመንፈስ ቅዱስ ተባረኩም ኢኹም። እዚኣ ደብዳቤ እዚኣ ካብ ላዕሊ ዝተጻሕፈት ደብዳቤ እያ። ከምኡ ኢለ ጽሒፈላ ዘለኹ ኤግዛምፕል። ነፍሲ ወከፍ ሰብ ጽሑፍ ከም ዘለዎ፣ እንታይ ዝብል እቲ ጽሑፍ? ስለይ ኣብቲ ጥቕሉል መጽሓፍ ተጻሒፉ ኣሎ ይብል። ነፍሲ ወከፍ ሰብ እግዚኣብሔር ዝረኣየሉ ፍጻሜ ኣለዎ። እቲ ሰብ እግዚኣብሔር ዝረኣየሉ ፍጻሜ እንድሕር ተረዲእዎ፣ ልክዕ ነቲ ፍጻሜኡ ክረኽቦ ልክዕ ጸኒዑ ይነብር፣ ብኡ ይመላለስ። እቲ ሰብ ነቲ እግዚኣብሔር ዝረኣየሉ ፍጻሜ እንተዘይተረዲእዎ ግን ብዝኾነ ይመላለስ እሞ ኣብ መወዳእታ ኸዓ እቲ ዝተጻሕፎ ዘይኮነ ዘጋጥሞ ዘይተጻሕፎ ህይወት ይነብር። ሽዑ ከምኡ ኢሉ ኸዓ ናብ ጎይታ ሓልፍ ማለት እዩ። ስለዚ እዚኣ ሕጂ ኤግዛምፕል ኣምጽያ ዘለኹ ብቃል ኣምላኽ ስለይ ኣብቲ ጥቕሉል መጽሓፍ ተጻሒፉ ኣሎ። ናይ ህይወት ፍጻሜ እያ ትብል። ናይ ዛይድ መወዳእታ እያ ትገልጽ። ሕጂ ኣነ ትንቢት ኣይኮንኩን ዝግበር ዘለኹ፣ ተጠንቀቑ። ብኸምኡ ኢኻ ተረድኡ ዝብለኩም ዘለኹ። ኤግዛምፕል፣ የሱስ ክርስቶስ ኤግዛምፕል ይጥቀም ነይሩ እዩ። ስለዚ ኤግዛምፕል እየ ዝጥቀም ዘለኹ፣ መታን ክርድኣና። ድሕሪኡ ናብ ህይወትና ክንመጽእ ኢና። እዚኣ ደብዳቤ እዚኣ ናብ ዛይድ ክትመጽእ እያ። ካብ ላዕሊ ተቐበል እያ። ሕጂ እዛ ደብዳቤ እዚኣ ስለ ዛይድ ተጻሒፋ ዘላ ኣብ ህይወታ እዩ። ስለይ ኣብቲ ጥቕሉል መጽሓፍ ተጻሒፉ ኣሎ። ካብ ላዕሊ ዛይድ እግዚኣብሔር ዝረኣየላ ፍጻሜ መወዳእታ ናይ ዛይድ እንታይ ክኸውን እዩ? እግዚኣብሔር ጽሒፍዎ ኣሎ። ስለዚ ዛይድ ግን ኣብዚ ምድሪ እየ ዝብል ዘለኹ። ዛይድ ግን ኣብዚ ምድሪ እዚ ነቲ ፍጻሜኣ ክትርድኦ ኣለዋ። ነቲ መወዳእታ እግዚኣብሔር ርኢላ ዘሎ፣ ስለኣ ሓሲብዎ ዘሎ ክቡር ሓሳብ ዛይድ ክትርድኦ ኣለዋ። ብፈተና ክትሓልፍ ትኽእል እያ፣ ብጸበባ ክትሓልፍ ትኽእል እያ፣ ብዝኾነ ከም ፍቓድ ጎይታ ክትሓልፍ ትኽእል እያ። ግን ዛይድ ነቲ ፍጻሜ ካብ ላዕሊ መጺዋ፣ ፍጻሜ ማለት መወዳእታ ማለት እዩ። ስለዚ እታ ደብዳቤ መጺኣትኪ ዘላ ካብ ላዕሊ እያ፣ ስለኺ ተጻሒፋ። ሕጂ ኤግዛምፕል እየ ዝብል ዘለኹ፣ ከምኡ ይኮንክን። ይኺድ ይኺድ፣ እግዚኣብሔር ፈጺሙ። ስለዚ እግዚኣብሔር ይመስገን። እዚኣ ደብዳቤ እዚኣ እንታይ እያ ትብል ዘላ? ክብርቲ ዛይድ ጓለይ፣ ክብርቲ ዛይድ ጓለይ፣ ብጣዕሚ እየ ዘፍቅረኪ፣ ብጣዕሚ እየ ዘፍቅረኪ። ካብታ ንጎይታ ዝተቐበልክላ መዓልቲ ፍቕርኺ ኣባይ እንዳወሰኸ እዩ ዝመጽእ ዘሎ። ገና እውን ክቕጽል እዩ። ንስኺ ኣብዚ ምድሪ እዚ ትነብርለን ዓመታት እኳ እንተፈለጥክወን፣ ትነብርለን ዓመታት እኳ እንተገለጽኩልኪ፣ ልክዕ ክንድዚ ቆልዑት ክትወልዲ ኢኺ፣ ደሓን ቆልዑት ብግድ ኣብኡ ከላ፣ ክንድዚ ቆልዑት ክትወልዲ ኢኺ፣ ክንድዚ ቆልዑት ክትወልዲ ኢኺ፣ ኣብዚ ምድሪ እዚ ኸዓ ኣነ ክጥቀመልኪ እየ። ክብረይ ናባኺ ከምጽእ እየ። ህላውነተይ ክገልጸልኪ እየ። ህላውነተይ ክገልጸልኪ እየ። ህላውነተይ ክገልጸልኪ ከለኹ ግን ብኣኺ ሓደ ትውልዲ ክድሕን እዩ። እቶም ትውልዲ ኸዓ ካብቲ ክብረይ ዝተላዕለ ንዓይ ከኽብሩኒ እዮም። ስመይ ከኣ ኣብ ኩሉ ቦታ ክፍለጥ እዩ። ስለዚ ጓል 90 ዓመት ምስ ኮንኪ ኢኺ ናባይ ክትመጺ። ጓል 90 ዓመት ምስ ኮንኪ ናባይ ክትመጺ ኢኺ። እዚኣ ደብዳቤ እዚኣ መጺኣታ ካብ ላዕሊ። ንሓደ ሰብ ከኣ ልክዕ እግዚኣብሔር ዝሓሰበሉ ክቡር ሓሳብ ተጻሒፉሉ ኣሎ። ሕራይ፣ እግዚኣብሔር ተመስገን ይኹን። እዚኣ ኸኣ፣ እዚኣ ደብዳቤ እዚኣ ኣንብብላ እስኪ ኣንብብላ። ናይ ህይወት ፍጻሜ ካብ ምድሪ ዝተጻሕፈ። ናይ ህይወት ፍጻሜ ካብ ኣብ ምድሪ ዝተጻሕፈ። ሃብያ ንዛይድ ደጊምኪ። ክብሪ ንኣምላኽ። እዚኣ ደብዳቤ እዚኣ ኸኣ ናይዚ ምድሪ እያ። ምኽንያቱ ቃል እግዚኣብሔር እንታይ ይብል? ኣብ ምድሪ ዘሎ ኣይኮንኩምን ክትሓስቡ ዘለኩም፣ ኣብ ላዕሊ ዘሎ ክትሓስቡ ኣለኩም። ግን ኣብ ምድሪ ኸኣ ምሕሳብ ኣሎ። ናይ ሰብ፣ ናይ ምድሪ ሰብ ኮይንካ ምድሪ ክትሓስብ ኢኻ። ስለዚ እዛ ደብዳቤ እዚኣ ኸ እንታይ ትብል? ንስኺ ብጎይታ ዝደሓንኪ ሰብ ኢኺ። ንስኺ ብጎይታ ዝደሓንኪ ሰብ ኢኺ። ኣብዚ ምድሪ እዚ ኸኣ ንጎይታ ተኽብርዮ ኢኺ። ብዙሕ ግዜ ግን ብስጋዊ ነገር ትተሓዚ ኢኺ። ብዙሕ ነገር ብስጋዊ ትተሓዚ ኢኺ። ድሕሪ 10 ዓመት ሓደ ቢዝነስ ክትከፍቲ ኢኺ። እቲ ቢዝነስ ከኣ ክሰልጠኪ እዩ። ኣብቲ ዝሰልጠኪ ከኣ፣ ቢዝነስኪ ከኣ እንዳዓበየ እንዳማዕበለ ክኸይድ እንከሎ፣ ሽዑ ንስኺ ኸኣ መሊስኪ ካልእ ቢዝነስ ክትውስኺ ኢኺ። እቲ ቢዝነስኪ እውን ክውስኽ እዩ። መሊስኪ ካልእ ቢዝነስ ክትውስኺ ኢኺ። ግን ኩሉ ሻዕ ኣብ ጎደናኺ እንዳኸድኪ ከለዉ ብዙሓት ብመንፈስ ዝተኣሰሩ፣ ብዙሓት ኣብ ጭንቀት ዘለዉ፣ ኣብ ፈተና ዘለዉ ሰባት ንዓኺ ክትሕግዝዮም ይደልዩ። ግናኸ ሓይሊ ስለ ዘይብልኪ እንዳደንገጽክሎም ትሓልፊ። ኩሉ ግዜ ኸኣ ብማያት ክትሓልፊ ኢኺ። ብሓዊ እውን ክትሓልፊ ኢኺ። ብውሕጅ እውን ክትሓልፊ ኢኺ። ሓደ ሓደ ግዜ ሓባጥ ጎባጥ እውን ኣብዚ ምድሪ እዚ ክትሕልፊ ኢኺ። ከምዚ እንዳበልኪ ከለኺ ግን፣ ጓል 80 ዓመት ምስ ኮንኪ ካብዚ ምድሪ እዚ ክትሓልፊ ኢኺ። ግን እታ መጀመርታ ምስ የሱስ ክርስቶስ ዝኣተኽያ ኪዳን ግን ኣብ መወዳእታ ስለ ትናስሕላ መንግስቲ ኣምላኽ ክትኣትዊ ኢኺ። ዛይድ ካብ ክልቲኤን ነየን ትቕበሊ? ሓደ ወለዶ ክድሕን እዩ ብዓኺ። ይግበረልኪ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ዝተመስገነ ይኹን። ሕጂ እንታይ ኣሎ መስለኩም? እግዚኣብሔር ብርግጽ፣ ኣነ ርግጸኛ ኮይነ ቃል ኣምላኽ እዩ። ስለና ነፍሲ ወከፍና ፍጻሜ ማለት መወዳእታ። መወዳእታኻስ እንታይ እዩ? መወዳእታኻ ከመይ? ኮፍ በላ። ጎይታ ይባርክን። Thank you። እዚኣ ምሳሌ ኣምጺኣ ዘለኹ ናይ እግዚኣብሔር ህልውና፣ ናይ እግዚኣብሔር ክብሪ ናብቲ መወዳእታና የብጽሓና ክብል ደልየ። ብዘይ ናይ እግዚኣብሔር ህልውና፣ ብዘይ ናይ እግዚኣብሔር ክብሪ ግን ኣብዚ ምድሪ እዚ ኣማኒ ጥራይ ኮይንና ክንከይድ ከለና ፈተናታት፣ መከራታት፣ ሰይጣን፣ ቢዝነስ ክሰልጠና ይኽእል እዩ፣ ገዛውቲ ክንገዝእ ንኽእል ኢና፣ መኪና ክህልወና ይኽእል እዩ። ሃለኽለኽ እናበልና ብጭንቀትን ብተስፋ ምቑራጽ እንዳሓለፍና ከለና እታ 80 ዓመት ደበኽ ትብለና። ሽዑ ኦ ጎይታ ሶሪ፣ ግዜይ ብኹሉ ኣጥፊኤ፣ ይቕረ በለለይ፣ መሓረኒ። ኣብ ዓራት ኢኻ ሰባት ከቢቦምኻ ኣለዉ። መሓረኒ ጎይታ፣ ይቕረ በለለይ፣ ኣየገልገልኩኻን። ነፍሳት ጭኑቓት እንዳረኣኹዎም ሱቕ ኢለ ሓልፍ ነይረ። ሓይሊ ክበካ እየ እንዳበልካ ንኾና ሓይሊ ተመሊአ ወንጌል ኣይመስከርኩን። ከም ዝግብኣና ኣይኮንኩልካን፣ መሓረኒ ኢልካ ሽዑ ነፍስኻ ትወጽእ። ስለዚ ገለ ሰብ ኣብዚ ምድሪ እዚ ኣማኒ እየ ክብል ሕጂ ገለ ሰብ ክብል ከሎ ኣመንቲ ውሉድ ኣምላኽ፣ ገለ ኣመንቲ ውሉድ ኣምላኽ ናብቲ እግዚኣብሔር ዝተጻሓፈሎም መወዳእትኦም ክኣትዉ ሕጂ እዮም ዝርድእዎ። ሕጂ ነዚ ክበጽሑ ኸኣ ናይ እግዚኣብሔር ፕረዘንት፣ ናይ እግዚኣብሔር ህልውና፣ ናይ እግዚኣብሔር ቅብኣት ክሓቱ ኣለዎም። እንታይ ኢለኩም ዓንተወይ? እግዚኣብሔር ምሳኻ እንከሎ ሱቕ ክብል ይኽእል እዩ። ሱቕ ይብል እዩ እግዚኣብሔር። ምኽንያቱ ኣይደለኻዮን። ኣይደለኻዮን ክብለኩም ከለኹ ሕጂ ንሕና እቲ ክትደልዮ ትኽእል ኢኻ፣ ንእግዚኣብሔር ክትደልዮ ትኽእል ኢኻ ኢለኩም እየ ዓንተወይ። እቲ ውሉድ ኣምላኽና፣ ሓድሽ ፍጥረት ምዃንና፣ መንግስቲ ኣምላኽ ምእታውና ኣይትንከፍን እዩ፣ እዚ ቦት እዩ ዘሎ። ግን ከምዚ እንከሎ ኣብዚ ምድሪ እዚ ንሓልፎ ምሕላፍ ኣሎ። ብማያት ክንሓልፍ ንኽእል ኢና፣ ብሓዊ ክንሓልፍ ንኽእል ኢና፣ ብብዙሕ ነገር ክንሓልፍ ንኽእል ኢና። መወዳእታና ግን፣ ዕድሜና ስለ ዘይንፈልጦ እንታይ ኢሉ ዳዊት? መዓልታትና ክንፈልጥሲ እንታይ ግበረና ኢሉ? ክንቆጽርሲ ጥበበኛ ልቢ ሃበና። ዕለታቱ ዝፈልጥ ሰብ እኮ ተዳልዩ ይጸንሕ። ንሕና ዕለትና ኣይንፈልጦን ኢና። ግን እግዚኣብሔር ዕለትካ ክነግረካ ይኽእል እዩ፣ መዓልትኻ እውን ክነግረካ ይኽእል እዩ። ስለዚ እግዚኣብሔር ዝተመስገነ ይኹን። እቲ ናህና ፍጻሜ እስከ ከም ዝበሎ ናብ ፍጻሜኻ ክትኣቱ በልዎ። ክብሪ እግዚኣብሔር ኣባኻ ክግለጽ፣ ቅብኣት እግዚኣብሔር ኣባኻ ክግለጽ፣ ህላውነት እግዚኣብሔር ኣባኻ ክግለጽ፣ ንወለዶ ምድሓን ክትከውን፣ ቅብኣት እግዚኣብሔር፣ ህልውና እግዚኣብሔር ናፍቆ። እግዚኣብሔር ዝተመስገነ ይኹን። ስለዚ ናብቲ ዝረኣየልና ክንኣቱ ኢና። ካብ ዘገርመኩም፣ ይርድኣካ እዩ። ክትከይድ ክትጓዓዝ ከለኻ፣ እንዳተጓዓዝካ ከለኻ ቃል እግዚኣብሔር ዝብሎ ካልእ፣ ንስኻ ዘጋጥመካ ዘሎ ካልእ። ሓደ ሓደ ግዜ ወርገይ ፈተናታት ይበዝሓካ እዩ። ፈተናታት ምስ በዝሓካ ከማን እቲ ገለ ፈተና ካብ ጎይታ ከውጻካ ዝመጽእ ፈተና እዩ። ሰይጣን ኩሉ ግዜ ዕላማ ናይ ሰይጣን እንታይ እዩ? ካብ ኣምላኽ ምፍላይ። ዋላ ሓዳርካ ተመጻካ፣ ዋላ ደቅኻ ተመጻካ፣ ሓንቲ ዕላምኡ፣ ካብ ጎይታ ከርሕቐካ። ብኹሉ እዩ ዝመጽእ። ስለዚ እግዚኣብሔር ተመስገን ይኹን። እስኮ ናብ መጨረሻ ናተይ ፍጻመ ክኣቱ እየ በሉ። ናብቲ እግዚኣብሔር ዝረኣለይ ክኣቱ እየ በሉ። ናብቲ እግዚኣብሔር ዝረኣየለይ ክኣቱ እየ። ኣሜን። እግዚኣብሔር ዝተመስገነ ይኹን። ስለዚ ቅልጥ ቅልጥ ኢልካ ንብበለይ ቃል ኣምላኽ እንታይ ይብል ኣሎ ኣብዚ ኸዓ? ክብሪ እግዚኣብሔር ኣብ እስራኤላውያን። ክብሪ እግዚኣብሔር ኣብ እስራኤላውያን። እተን ጥቕስታት ደሓን ቅልጥ ቅልጥ ኢልካ ክተንብበለይ ኢኻ፣ ኩሉ ዋላ ክተንብበለይ ኢኻ። ተስፊ ዲኻ ሒዝካ ዘለኻ? ጎይታ ባርካ ተስፊ ሓወይ። ሕራይ። እሺ። ሕራይ። እግዚኣብሔር ዝተመስገነ ይኹን። ኣሜን። ኢየሱስ ጎይታ እዩ። ኣሜን። ሕራይ። ዘጸኣት 13:21 ኣንብበለይ። ለይትን መዓልትን ምእንቲ ክጓዓዙ፣ እግዚኣብሄር ድማ ብመዓልቲ መገዲ ክመርሖም ብዓንዲ ደበና፣ ብለይቲ ኸኣ ከብርሃሎም ብዓንዲ ሓዊ ቀቅድሚኦም ይኸይድ ነበረ። ኣሜን። ኣሜን። ንእስራኤላውያን እግዚኣብሄር ብህልውኑ ይውፅዎም ካብ ግብፂ ክትፈልጡ። እንታይ ገብሮም ነይሩ? ብቐትሪ ብዓንዲ ደበና፣ ብለይቲ ብዓንዲ ሓዊ። ብህልውና እግዚኣብሔር እዮም ዝጓዓዝ ነይሮም። ለይቲ ለይቲ ሓዊ፣ ዓንዲ ሓዊ ኣሎ፣ ሃል፣ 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 ሃል እንዳበለ እቲ ቀቅድሚኦም ይኸይድ ምሽ፣ ሙሴን እቲ ህዝብን ይጓዓዙ፣ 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 ይጓዓዙ። መሬት ውግሕ ክብል ከሎ ኸዓ ደበና መጽእ። ዓንዲ ደበና መጽእ። ይጓዓዙ፣ ይጓዓዙ፣ ይጓዓዙ። ልክዕ እግዚኣብሔር ብህልውኑ እዩ ዝመርሖም ነይሩ። እንደገና ዘጸኣት 34:5። እግዚኣብሔር ከኣ ብደበና ወሪዱ ኣብ ጥቕኡ ደው በለ እሞ ስም እግዚኣብሔር ኣወጀ። የስ። እግዚኣብሔር ብደበና ወሪዱ። እግዚኣብሔር እኮ እዩ ወሪዱ። እግዚኣብሔር ሲ ብደበና ወሪዱ። ብደበና ምስ ወረደ ኣውጁ። ሕጂ እንታይ ዘረዳእና ዘሎ? እግዚኣብሔር ዝተመስገን ይኹን። ደበና ናይ እግዚኣብሔር ህልውና የመልክት። ብዙሕ ግዜ ደበና፣ ሕጂ እውን ደበና፣ ደበና፣ ደበና ኢና ክንንብብ። ደበና ናይ እግዚኣብሔር ህልውና፣ እግዚኣብሔር ኣብቲ ደበና ኣሎ። ስለዚ እግዚኣብሔር ህላውነቱ ኣብቲ ደበና ኣሎ። ስለዚ እግዚኣብሔር ወሪዱ፣ ብዓንዲ ደበና ወረደ እዩ ዝብለና። እግዚኣብሔር ዝተመስገነ ይኹን። ብድሕሪኡ ኣብ ዘጸኣት 40 ካብ 34 ክሳዕ 37። ሽዑ ነቲ ድንኳን ምርኻብ ደበና ኣጎልበቦ፣ ክብሪ እግዚኣብሔር ከኣ ነቲ ማሕደር መልኦ። እቲ ደበና ኣብ ልዕሊኡ ስለ ዝዓረፈ፣ እቲ ክብሪ እግዚኣብሔር ድማ ነቲ ማሕደር መሊእዎ ስለ ዝነበረ፣ ሙሴ ናብ ድንኳን ምርኻብ ክኣቱ ኣይከኣለን። ብኹሉ እቲ ምጉዓዞም ደበና እግዚኣብሔር ኣብ ቅድሚ ኩሉ ቤት እስራኤል ብመዓልቲ ኣብ ልዕሊ እቲ ማሕደር ነበረ፣ ብለይቲ ኸኣ ሓዊ ነበሮ እሞ፣ ደቂ እስራኤል ብኹሉ ምጉዓዞም እቲ ደበና ካብ ልዕሊ እቲ ማሕደር ምስ ዝለዓል ይነቕሉ ነበሩ። እቲ ደበና እንተ ዘይተላዕለ ግና፣ ክሳዕ እታ ዝለዓለላ መዓልቲ ኣይነቕሉን ነበሩ። ህላውነት ናይ እግዚኣብሔር ኣብ እስራኤል፣ እስራኤላውያን ካብ ግብፂ ክወፁ ከሎ ብህላውነት እዮም ወፂኦም። ህላውነት እግዚኣብሔር ብግልፂ፣ እግዚኣብሔር እንዳወረደ፣ እግዚኣብሔር እንዳመርሖም፣ እግዚኣብሔር እናተዛረቦም። ኣብዚ ሕጂ እንታይ ዘረዳእና? ነታ ድንኳን ኢልዎ ብምስሊ ረኣይ ኣርእይዎ ነይሩ። ብምስሊ ረኣይ እታ ድንኳን ከምዚ ጌርካ፣ ድንኳን ማለት እንታይ ማለት እዩ? ግዝያዊ መሕደሪ ማለት እዩ። ድንኳን ማለት ግዝያዊ መሕደሪ፣ እግዚኣብሔር ዝቕመጠሉ ግዝያዊ ማለት እዩ። ሕጂ ግዝያዊ መሕደሪ ኣብዚ ግዜ እዚ የለን። ንሕና ኢና ማሕደር መንፈስ ቅዱስ። ንሕና ኢና ማሕደር ቤት መቕደስ። ግዝያዊ ማሕደር ግበሩለይ ኢልዎም። ኣነ ምሳኹም ክኸይድ ክመርሓኩም ግዝያዊ ማሕደር ግበሩለይ ኢልዎም። ሙሴ ድማ ድንኳን ሰሪሑ። እታ ድንኳን ምስ ወድኣ ሽዑ ክብሪ እግዚኣብሔር ብደበና ተራእዩ። ክብሪ እግዚኣብሔር ወሪዱ ብደበና። ክብሪ እግዚኣብሔር ምስ ወረደ ሙሴ ናብቲ ቦታ ክቐርብ ኣይከኣለን። ክብሪ እግዚኣብሔር እቲ ቦታ መሊእዎ። በጌታ በኢየሱስ ክርስቶስ ስም ክብሪ እግዚኣብሔር ብደበና ይገለጽ እስከ በሉ። ኣጆኹም፣ ክብሪ እግዚኣብሔር ብደበና ይገለጽ በሉ። ኣብ ህይወትና ክብሪ እግዚኣብሔር ብደበና ይገለጽ በሉ። ኣብ ህይወትና ህላውነት ናይ እግዚኣብሔር ብሓዊ ይገለጽ በሉ። ብሓዊ ይገለጽ ኣብ ህይወተይ በሉ። እግዚኣብሔር ዝተመስገነ ይኹን። ስለዚ ናይ እስራኤላውያን ህልውና እግዚኣብሔር ብህልውና እግዚኣብሔር ያውፅኦም እግዚኣብሔር። ብጣዕሚ ተገሊጹ ህልውና እግዚኣብሔር ኣብ እስራኤላውያን ማለት እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። እንታይ ክብል ጸኒሐ ኣንቱ ኣብቲ ትምህርተይ ክትሕዙኒ ምእንታን፣ ናይ እግዚኣብሔር ህልውና ኣብቲ ዝደልዮ ወይ ድማ ኣብቲ ዝደልዮ፣ ኣብቲ ዝናፍቖ፣ ኣብቲ ዝተረድኦ ሰብ እዩ ክመጽእ ዝኽእል ክብል ጸኒሐ። ንምንታይ እዩ ሕጂ ከምኡ? ሪሌሽንሽፕ ኢለኩም እየ። ሪሌሽንሽፕ ማለት ንኣብነት ሰብ ክልተ ሰብኣይን ሰበይትን እንድሕር ተመሪዖም፣ ምስ ተመርዓዉ ተመሪዖም በይኖም ኣይነብሩን እዮም። ፍረ እዮም ዘምጽኡ። እቲ ፍረ ዘምጽዎ ኸኣ ውላድ ይኸውን ማለት እዩ። ልክዕ ምስ እግዚኣብሔር ርክብ እንዳጀመርካ ክትኮን ከለኻ ክብሪ እግዚኣብሔር ኣብ ህይወትካ እንዳተገለጸ መጽእ። ህልውንኡ እንዳተገለጸ መጽእ። ባህሪ እግዚኣብሔር ኣባኻ እንዳተገለጸ መጽእ። ሽዑ እግዚኣብሔር ብኣኻ ክሰርሕ ይጅምር። እግዚኣብሔር ዝተመስገን። ህልውና እግዚኣብሔር ንማንም ኣይወሃብን እዩ። ንማንም ክብል ከለኹ ሕጂ ንኣብነት በሉ ሕጂ ኣብ ቤተ ክርስቲያን ዝረአ ክብሪ እግዚኣብሔር ኣብዚ ዓለም ክረአ ኣይክእልን እዩ። ምናልባሽ እንዳ ጠንቆልቲ ብሓይሊ ሰይጣን፣ ብሓይሊ ኣጋንንቲ ተኣምራት ይገብሩ እዮም፣ ገለ ይገብሩ እዮም፣ ይስሩ እዮም፣ ሕማቕ ነገር ይገብሩ እዮም፣ ብዙሕ ነገር ተኣምራት ይገብሩ እዮም፣ ዋላ እውን ይፍውሱ እዮም ንግዜኡ። ደሓር ግን ኣጋንንቲ እዮም ዘእትውልካ። ናይ እግዚኣብሔር ህልውና፣ ናይ እግዚኣብሔር ክብሪ ኣብ ቤተ ክርስቲያን ክግለጽ ከሎ፣ ነቶም ዝደለይዎ፣ ነቶም ዝጸምዎ፣ ነቶም ዝተረድኦም ሰባት ክመጽእ ከሎ፣ ናይ እግዚኣብሔር ክብሪ፣ እሳቶም ከ እንታይ ስለ ዝኾኑ እዮም ንዕኦም ዝግለጸሎም ዘሎ? ሰብ ኪዳን ስለ ዝኾኑ እዮም። እግዚኣብሔር ንኪዳን ዘለዎ ህዝቢ ክብሩ ይግለጸሉ፣ ፕሬዘንት ናቱ ይግለጸሉ፣ ህልውንኡ ይግለጸሉ። እስከ እስኻ ናይ ኪዳን ሰብ ኢኻ በልዎ። እስኻ ናይ ኪዳን ሰብ ኢኻ በልዎ። ሎማዓንቲ ደኺምኩም ኣለኹም፣ ዝሒልኩም ኣለኹም። ናሆም ከኣ ንቀጻጸል ብመንፈስ እናበለ ጽንየታ ናሆም ክትፍጸም ባ ንቀጻጸል ብመንፈስ። ክብሪ ንኣምላኽ። ስለዚ እግዚኣብሔር ዝተመስገነ ይኹን። ናይ ኪዳን ሰባት፣ ናይ ኪዳን ሰባት እዩ ዝግለጸሎም። ነቶም ናይ ኪዳን ሰብ ድሕር፣ ናይ ኪዳን ሰብ ድሕር ኮንካ ናይ ግድን እዩ ፕሬዘንት ናይ እግዚኣብሔር፣ ህልውና ናይ እግዚኣብሔር፣ ክብሪ ናይ እግዚኣብሔር፣ ቅብኣት ናይ እግዚኣብሔር ኣባኻ ክግለጽ። ስለዚ ንሕና ናይ ኪዳን ሰባት ኢና። እስኪ ንሕና ናይ ኪዳን ሰባት ኢና ኢልኩም ድገሙ። ንሕና ናይ ኪዳን ሰባት ኢና። የስ፣ እግዚኣብሔር ብኪዳን ስለ ዝሰርሕ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ። ኢየሱስ ጎይታ እዩ። ቅልጥፍ ቅልጥፍ እናበልኩ እየ ዝኸይድ ዘለኹ። ቃል ኣምላኽ ጥራይ ነንእሽተይ ዝገልጽ ዘለኹ። ህልውና እግዚኣብሔር ከኣ፣ ኢየሱስ ጎይታ እዩ። የስ። ሲክሬት እዩ። ናይ ምስጢራዊ ቦታ እዩ። ናይ ምስጢራዊ ቦታ እዩ። ህልውና እግዚኣብሔር ናይ ምስጢራዊ ቦታ እዩ። እግዚኣብሔር ይመስገን፣ ኣብ ህልውና እግዚኣብሔር እንተ ደኣ ትነብር ኣለኻ ኮይንካ፣ እግዚኣብሔር ይመስገን፣ ውሑስ ቦታ ኢኻ ትነብር ዘለኻ። ውሑስ ቦታ ማለት ዝኾነ ዓይነት ነገር ፈተና ክመጽእ ይኽእል እዩ፣ ዝኾነ ዓይነት ኩነታት ክመጽእ ይኽእል እዩ፣ ዝኾነ ዓይነት ኣብ ልዕሌኻ መጥቃዕትታት ክመጽእ ይኽእል እዩ፣ ዝኾነ ዓይነት ብሰብ ድዩ፣ ብሰይጣን ድዩ፣ ብነገራት ድዩ ክመጻካ ይኽእል እዩ። ግን ክመጻካ እንከሎ ግን እቲ ነገር ኣብ ህይወትካ ወላ ሓደ ነገር ክገብር ኣይክእልን እዩ። መዝሙር ዳዊት 91 እስከ ኣንብበለይ ሓደ ሰብ፣ መዝሙር ዳዊት 91 ኣንብበለይ። ጥቕሲ 1። ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር። ኣሜን። ብእንግሊሽ እስከ ኣንብበለይ። He who dwells in the shelter of the Most High will rest in the shadow of the Almighty. እንደገና ድገመለይ እስከ። ብእንግሊሽ? እዎ። He who dwells in the shelter of the Most High will rest in the shadow of the Almighty. ኣሜን። እግዚኣብሔር ዝተመስገነ ይኹን። ናይ እግዚኣብሔር፣ ምኽንያቱ ከጋናዝቦ ስለ ዝደለኹ እዩ። ክብሪ ንኣምላኽ። ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር ኢሉ ኣሎ። ስለዚ ናይ እግዚኣብሔር ጽላል ኣጽሊልካ ስለ ዘሎ፣ ኣብ ናይ እግዚኣብሔር ሓለዋ እንኮለኻ፣ ናባኻ ዝኾነ ዓይነት ነገር ክግበር ይኽእል እዩ፣ ክፍተን ይኽእል እዩ። ዝኾነ ነገር ክፈጸም ይኽእል። ንኣብነት ኤግዛምፕል እንድሕር ኣምጺና ሕጂ ኣብዚ ምድሪ እዚ ኣጽዋር ኣሎ፣ ገለመለ ኣሎ፣ ብስጋዊ ግን እንድሕር ኢና፣ ነዚ ጽዋር ወላ ሓደ መከላኸሊ የብሉን ይብሉ እዮም። ነቲ ገዛ ዋላ ዓብዪ ነገር ስራሕ ዳዕሚስዎ ክኣቱ ይኽእል እዩ። ናይ እግዚኣብሔር ሓይሊ ግን ኣብ ናይ እግዚኣብሔር ሓለዋ እንከለኻ ግን ነቲ ናይ እግዚኣብሔር ፈተና ክትፍተን ትኽእል ኢኻ። ክጨንቀካ ይኽእል እዩ፣ ክጸበካ ይኽእል እዩ። ግናኸ ወላ ሓደ ነገር ዝገብረካ ነገር የለን። ሓለዋ ኣለካ። እግዚኣብሔር ዝተመስገነ ይኹን። ሽም ኣምላኽ ይባረኽ። ኣሜን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ናይ እግዚኣብሔር ህልውና ናይ ሓጎስ ቦታ እዩ። እግዚኣብሔር ይመስገን። ናይ ሓጎስ ቦታ እዩ። መዝሙር ዳዊት 16:1 ኣንብበለይ። ኦ ኣምላኽ፣ ብኣኻ እውከል ኣለኹ እሞ ሓልወኒ። መዝሙር ዳዊት 16:11 ክብል፣ ሶሪ። ንመገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማናይካ እውን ንዘለኣለም ብጽእና ኣሎ። ኣሜን። መገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ የማንካ ናይ ዘለኣለም ብጽእና። ካብዚ ምድሪ እዚ ምስ ከድካ እኳ እዩ። ኣብዚ ምድሪ እዚ ከለኻ ኸኣ ብሓጎስ ናይ እግዚኣብሔር ክብሪ ስለ ዘለካ፣ ይስለጥ ኣይስለጥ፣ ነገራት ይቀየር ኣይቀየር፣ ይሃሉ ኣይሃሉ፣ ንስኻ ብፕረዘንት መሊእኻ ስለ ዘለኻ ውሽጥኻ ሓጎስ እዩ ኩሉ ግዜ። ኣብቲ ምስ ከድካ ኸኣ ናይ ዘለኣለም ብጽእና ይጽበየካ ኣሎ። እግዚኣብሔር ዝተመስገነ ይኹን። ሽም እግዚኣብሔር ኣምላኽ ይባረኽ። ክብሪ ንኣምላኽ ይኹን። እንደገና ኸኣ መዝሙር ዳዊት 21:6 ኣንብበለይ። ንዘለኣለም ንበረኸት ጌርካዮ ኢኻ እሞ፣ ኣብ ቅድሜኻ ብደስታ ኣሐጐስካዮ። ኣሜን። እንታይ ገይሩ? ንዘለኣለም ንበረኸት። እስኮ እግዚኣብሔር ንበረኸት ገይርካ ኣሎ እስኮ በልዎ። እግዚኣብሔር ሓጎስ መሊእካ ኣሎ በልዎ። ንብዙሓት ንበረኸት ክትከውን ኢኻ እስከ በልዎ። ነዛ ከተማ ንበረኸት ክትከውን ኢኻ በልዎ። ነዛ ምድሪ ንበረኸት ክትከውን ኢኻ በልዎ። ንስዊድን ንበረኸት ክትከውን ኢኻ በልዎ። ንኣውሮጳ ንበረኸት ክትከውን ኢኻ በልዎ። ሃሌሉያ። ንበረኸት ጌርካዮ ኢኻ። ሃሌሉያ። እግዚኣብሔር ንበረኸት ጌርና ኣሎ ክትፈልጡ። ንበረኸት ንኻልኦት ጌርና ኣሎ። ሃሌሉያ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣሜን። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ናይ እግዚኣብሔር ህልውና ናይ ምስኻዕን ናይ ምስላጥን ናይ ዓወትን ክብሪ እዩ። ኣብዚ ምድሪ እዚ ከለኻ ዘሳልጠልካ፣ ዕዮኻ ከም ዝሰልጠካ ዝገብር፣ ዓወት ዝህበካ ናይ እግዚኣብሔር ህልውና ኣብ ህይወትካ ምስ መጸ እዩ። እግዚኣብሔር ዝተመስገን። እስኮ ዘፍጥረት 39:1ን 2ን ኣንብቡለይ። ሕጂ ዳርጋ ቅልጥፍ ኢለ እየ ዝኸይድ ዘለኹ። 39:1። ንዮሴፍ ከኣ ናብ ግብጺ ኣውረድዎ። ጶጢፋር በዓል መዋእል ፈርኦን፣ ሓለቓ ዘብዐኛታት ዝነበረ ግብጻዊ ሰብኣይ ድማ፣ ካብ ኢድ እቶም ናብኡ ዘውረድዎ እስራኤላውያን ተሻየጦ። እግዚኣብሔር ምስ ዮሴፍ ነበረ እሞ፣ ንሱ ንዕኡ ዕዩኡ ዝቐንዓሉ ሰብኣይ ኮነ። ኣብ ቤት እቲ ግብጻዊ ጎይትኡ ድማ ነበረ። እግዚኣብሔር ተመስገን ይኹን። ብታ ድሕሪያ ዘላ ምንቲ ዮሴፍ ክብል ነታ ገዛ ባረኻ ትብል ኣላ። ግን ኣነ ደልያ ዘለኹ ዮሴፍ ዕዩኡ ዝቐንዓሉ ሰብኣይ ነበረ። እንታይ ይኹም ገይሩ? ህልውና ናይ እግዚኣብሔር። ዮሴፍ ግና ዕዩኡ ዝቐንዓሉ ዝሰለጠሉ ሰብኣይ ነበረ ብለና። እቲ ዘስርሖ ዘሎ ርእይዎ፣ ኣምላኽ ምስዚ ኣሎ ኢሉ። ጥሪቱ፣ ገዝኡ፣ ኩሉ ብጀካ ሰበይቱ። ኩላ እታ ገዛ ሂብዎ። ኩሉ እግዚኣብሔር ብኣኻ ከም ዝባርኸኒ፣ ዕዮኻ ዝሰልጠልካ ሰብ ምዃንካ ርእየካ ኣለኹ። ኩሉ ሓላፊ ናይዚ ገዛ ገይረካ ኣለኹ። እስከ በሎ፣ ናይ እግዚኣብሔር ህልውና በሎ። ኣብ ህይወትካ ናይ ምስላጥን ናይ ምክንዋንን ናይ ዓወትን ገይሩልካ ኣሎ። ኣብ ቤትካ ምስላጥን ምክንዋንን ዓወትን ኣሎ። ሃሌሉያ። ናይ እግዚኣብሔር ህልውና ናይ ምስላጥን ናይ ዓወትን ናይ ምክንዋንን እዩ። እግዚኣብሔር ይመስገን። ብሓቂ እብለኩም ኣለኹ፣ እንዳቆዘምና ኣይንነብርን ኢና። ብፈተና እንዳሓለፍና ኣይንነብርን ኢና። ዘርኢ ተሸኪሙ ብብኽያት ይዘርእ፣ እንዳእቲ ተሰኪሙ ብዕልልታ ይምለስ ዝብል ጽሑፍ ክፍጸም እዩ ኣብ ቤትኩም። እስከ ኣብ ቤትካ ክፍጸም እዩ በልዎ። ዘርኢ ተሸኪሙ ብብኽያት ይወፍር በልዎ። እንዳእቲ ተሰኪሙ ብዕልልታ ይምለስ። ስለዚ ብዕልልታ ክትምለስ ኢኻ። ሃሌሉያ። እንዳቆዘምካ ኣይትነብርን ኢኻ በሎ። እንዳተፈተንካ ኣይትነብርን ኢኻ በሎ። እንዳበኸኻ ኣይትነብርን ኢኻ በሎ። ነገርካ ተታሒዙ ኣይትነብርን ኢኻ። ምስላጥን ምክንዋንን እግዚኣብሔር ምሳኻ ኣሎ በሎ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ናይ እግዚኣብሔር ህልውና ናይ ድንቅን ናይ ተኣምራትን ስፍራ እዩ። ናይ ድንቅን ናይ ተኣምራትን ስፍራ እዩ። ናይ እግዚኣብሔር ህልውና እንድሕር ኣሎ፣ ሓደ ሰብ ናይ እግዚኣብሔር ህልውና ምስኡ እንድሕር ኣሎ፣ ኣብ ህይወቱ ድንቅን ተኣምራትን ክገብር ኖርማል እዩ። ምኽንያቱ እግዚኣብሔር እዩ ምስኡ ዘሎ። ወንጌል ማርቆስ 16፣ ክብሪ ንኣምላኽ፣ 20 ኣንብቡለይ። ንሳቶም ድማ መጺኦም ኣብ ኩሉ ሰበኹ፣ ጐይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ። እግዚኣብሔር ይመስገን። እንታይ ይገብር ነይሩ? ንሳቶም ወንጌል እዮም ዝሰብኩ ነይሮም፣ ቃል ኣምላኽ እዮም ዝነግሩ ነይሮም። ፊልጶስ ኣብ ሰማርያ ምስ ኣተወ ንሰማርያ ወንጌል ሰበኸላ ይብል። ወንጌል እንዳሰብከ ከሎ ሓንካሳት ብድድ ብድድ፣ ኣጋንንቲ የእውዩ፣ ሕሙማት ይፍወሱ። ሰባት ከኣ ናብቲ እግዚኣብሔር፣ ናብቲ ዝዛረቦ ነበረ ፊልጶስ ቃል ከቕልቡ ጀመሩ ይብል። ናይ እግዚኣብሔር ፕረዘንት ኣብ ፊልጶስ ስለ ዝነበረ፣ እቲ ቃል ዝዛረቦ ነበረ፣ ምስኡ ኸኣ ትእምርትን ተኣምራትን ሓይልን ይገብር ነበረ ብለና። ብዙሓት ሰባት ከኣ ናብ ጎይታ መጺኦም። እሳቶም ቃል ይምስክሩ፣ እግዚኣብሔር ከኣ ንቃሉ ብዘስዕብ ተኣምራት የጽንዖ ነበረ ብለና። ናይ እግዚኣብሔር ህልውና ምሳኻ ክህሉ ከሎ ኣጋንንቲ ምውጻእ ኖርማል እዩ። ሕሙማት ምፍዋስ ኖርማል እዩ። ናይ እግዚኣብሔር ባህሪ ተኻፋሊ ኮይንካ ስለ ዘለኻ፣ እቲ ክብሩ ኣባኻ ስለ ዘሎ፣ ድንቅን ተኣምራትን ብኣኻ ክገብር እግዚኣብሔር ቀሊል እዩ። እዚ ኸኣ ናይ እግዚኣብሔር ፕረዘንት ዝገብሮ እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ። እስኮ እግዚኣብሔር ክብርኻ እዩ እስከ በልዎ። እግዚኣብሔር ሓጹርካ እዩ በልዎ። እግዚኣብሔር ሓለዋኻ እዩ በልዎ። ዘካርያስ ምዕራፍ 2 እስኮ ካብ 1 ክሳዕ 4 ኣንብበለይ። ኣዒንተይ ኣልዓልኩ፣ እንሆ ኸኣ ኣብ ኢዱ ገመድ መለክዒ ዝነበሮ ሰብኣይ ርኤኹ። ኣነ ኸኣ፣ ናበይ ኢኻ እትኸይድ ዘሎኻ? በልኩ። ንሱ እውን፣ ንየሩሳሌም ምግፋሓን ምንዋሓን ክንደይ ከም ዝኾነ ክርእስ ክልክዓ እየ በለኒ። እንሆ ኸኣ እቲ ዝዛረበኒ ዝነበረ መልኣኽ ወጸ፣ ካልእ መልኣኽ ድማ ክጓነፎ ወጸ። ንሱ ኸኣ፣ ጉየ፣ ነዚ ጎበዝ እዚ የሩሳሌም ሰብን እንስሳን ኣብ ማእከል ስለ ዝበዝሑ፣ ከም ብዘይ መካበብያ ዘላ ከተማ ክትነብር እያ። እግዚኣብሄር እውን፣ ኣነ ኣብ ዙርያኣ መካበብያኣ ሓዊ ክኾነላ፣ ኣብ ማእከላ እውን ንኽብሪ ክኸውን እየ ይብል ኣሎ ኢልካ ንገሮ በለኒ። ኣሜን። ክብሪ ንኣምላኽ። እዛ ከተማ ካብ ሰብ ብምብዝሓ፣ ካብ ቆልዓ ሰበይትን እንስሳን ብምብዝሖም ሓጹር ዘይብላ ከተማ ኮይና ኣላ ኢልዎ። ስለዚ እዛ ከተማ ሓጹር ዘይብላ ከተማ ኮይና ኣላ ምስ በለ ሽዑ ክልክዓ ክኸይድ ከሎ፣ ግደፍ፣ ንየሩሳሌም ኣይትለክዓያ፣ ኣነ ሓጹራ ክኸውን እየ። ብምንታይ ክሓጽረ? ብሓዊ። እስኮ እግዚኣብሔር ሓጹርካ እዩ እስከ በልዎ። ኣብ ዙርያኻ በልዎ። ሓዊ ኣሎ በልዎ። ኣብ ዙርያኻ በልዎ። መላእኽታት ኣሎ በልዎ። ኣብ ውሽጥኻ ክብሪ እግዚኣብሔር ኣሎ በልዎ። ኣብ ውሽጣ ክብሪ እግዚኣብሔር ክብሪ ኣነ ኢሉ። እግዚኣብሔር ዝተመስገነ እዩ። ክብሪ ማለት ሃፍቲ ማለት እዩ። ኣብታ ከተማ ሃፍቲ ነይሩ፣ ፕሮስፐሪቲ ነይሩ፣ ብልጽግና ነይሩ። ናይ እግዚኣብሔር ክብሪ እንድሕር ኣሎ፣ ሃፍቲ ኣሎ፣ ብልጽግና እውን ኣሎ ክትፈልጡ። ሓደ ሰብ ንምንታይ ሃብቲሙ ንምንታይ በልጺጉ ክንብል ኣይንኽእልን ኢና። ናይ እግዚኣብሔር ክብሪ እታ ከተማ በዚሓ የዕለቕሊቓ። ሕጂ ግን ጸላእኻ ክኣትዋ ይኽእል እዩ። ጸላኢ ከይኣትዋ ነታ ከተማ ሃብቲምዋ በልጺግዋ ስለ ዘሎ እግዚኣብሔር እንታይ ክገብራ እዩ? ሕጂ ኸ ብቐጽሪ ሓዊ ክቐጽራ እዩ። ክብራ ከንሱ እዩ። ገና ክትዕንብብ እያ፣ ገና ክትዓቢ እያ። ነዛ ከተማ ግደፍ፣ ኣነ ቀጽራ ክኸውን እየ፣ ብቐጽሪ ሓዊ ክቐጽራ እየ። ኣብ ማእኸላ ኸኣ ክብራ ኣነ። ረእይዎ፣ ንእስራኤል ከምዚ ካብ በለ እግዚኣብሔር፣ ነዛ ሕጂ ዘላ ቤተ ክርስቲያን፣ ነዛ ውሉድ ኣምላኽ ዝኾነት ብደም የሱስ ዝተዓደገት ቤተ ክርስቲያን፣ ዋጋ ዝኸፈለላ ቤተ ክርስቲያን ክሳዕ ክንደይ ዘይቀጽራ ጎይታ። ጸላኢ እንዳበዝበዛ ከሎ፣ ኣብ ማእከል ቤተ ክርስቲያን ጸላኢ ከም ድላይ እንዳተመላለሰ ከሎ፣ ህዝቢ ኣምላኽ እንዳተጨቆነ ከሎ፣ እግዚኣብሔር ስቕ ኢሉ ይርኢ ዶ? ክብሩ ኣብዚ ቦታ እዚ ኣሎ። እስከ ክብሩ ምሳኻ ኣሎ በልዎ። ክብሩ ኣባኻ ክመጽእ እዩ በልዎ። ፕረዘንት ኣባኻ ክመጽእ እዩ። ህልውኑ ኣባኻ ክመጽእ እዩ። ሃሌሉያ። ኣነ ብሓቂ እብለኩም ኣለኹ። እንታይ ኢለኩም ነይረ ሓንተወይ? እምነት ተሓባበሩኒ ኢለኩም ነይረ። እዚ ቃል እዚ እንድሕር ኣሚንናዮ ኣብ ህይወትና ክኸውን እዩ። ኣብዚ ቤተ ክርስቲያን ክትርእይዎ ኢኹም ድሕሪ ቁሩብ ዓመታት። እግዚኣብሔር ንእስራኤል ዘለዎ ፍቕሪ ካብዚ ቃል ኣምላኽ ክነንብቦ ከለና፣ ህላውነቱ ከመይ ገይሩ ከም ዘውፅኦም እንዳረኣና፣ 17 ነገስታት ኣትዩ ብትእምርትን ተኣምራትን ብሓያል ኢድ እንዳውፅኦም ከሎ፣ ባሕሪ ከፊሉ እንዳውፅኦም ከሎ፣ ብህልውኑ እንዳመርሖም ከሎ፣ እግዚኣብሔር ነዛ ሕጂ ዘላ ቤተ ክርስቲያን ከመይ ብክብሪ ዘይቀብኣ። ስለዚ ክትትስእ እያ ቤተ ክርስቲያን። ክንትስእ ኢና እስከ በሉ። ክንቅባእ ኢና በሉ። ክብሪ እግዚኣብሔር ኣባና ክግለጽ እዩ በሉ። በሉ እባ። ክብሪ እግዚኣብሔር ኣባና ክግለጽ እዩ በሉ። ክብሪ እግዚኣብሔር ኣብ ቤተይ ክግለጽ እዩ በሉ። ክብሪ እግዚኣብሔር ኣብ ደቀይ ክግለጽ እዩ በሉ። ትውልድታት ክድሕኑ እዮም በሉ። ስለዚ ናይ እግዚኣብሔር ክብሪ ክመጽእ እያ ቤተ ክርስቲያን። ስለዚ እግዚኣብሔር ዝተመስገን ይኹን። ናይ እግዚኣብሔር ክብሪ ምስ መጸ ግን ምሕብሓብ ከድልየና እዩ። ክትፈልጡ ዘለኩም ናይ እግዚኣብሔር ክብሪ፣ ናይ እግዚኣብሔር ፕረዘንት ክንቀሳቐስ ምስ ጀመረ ኣብ ቤተ ክርስቲያን ዋላ ኣብ ውልቅኻ ዋላ ኣብ ህይወትካ ምሕብሓብ ከድልየካ እዩ። ምኽንያቱ ዳዊት እንተ ደኣ ርኢናዮ ብመንፈስ ቅዱስ ምስ ተቐብአ፣ ብመንፈስ ቅዱስ ምስ ተቐብአ ካልእ ሰብ ምስ ተኾነ ዕይኡ ዝሰልጠሉ ነበረ። ዳዊት ንባዕሉ ዳዊት ዕይኡ ዝሰልጠሉ ክኸውን ከሎ እንታይ እዩ ነይሩ? ዳዊት ከኣ እንዳበርትዐ መጸ እዩ ዝብል ቃል እግዚኣብሔር። ኣብ መንጎ ቤት ሳውልን ቤት ዳዊትን ውግእ ነበረ ይብለና። ኖ ሳውል እቲ ኣንጻሩ ካብ ንእስነቱ ጀሚሩ ክቐትሎ ዝሓስብ ዝነበረ እዩ። ሕጂ ግን ዳዊት ጎቢዙ በርቲዑ ሕጂ ምስ ሳውል ክዋጋእ ጀሚሩ። ክዋጋእ ከሎ ኣብ መንጎ ክልቲኦም፣ ክልቲኦም ኣጽዋር ኣለዎም፣ ክልቲኦም ብርቱዓት ሓያላት ጀጋኑ ኣለዎም። ግጥም ኮይኑ ቤት ዳዊት እንዳበርትዐት መጸ። ቤትካ ክትብርትዕ እስከ በልዎ። ቤተይ ክትብርትዕ እስከ በሉ። ቤተይ እንዳበርትዐት ክትመጽእ እያ በሉ። እንዳበርታዕኹ እየ ክመጽእ በሉ። እንዳሓየልኩ እየ ዝመጽእ። ጸላኤ እንዳደኸመ መጽእ ኣሎ። ጸላኤ እንዳወደቐ መጽእ ኣሎ። ስለዚ ዳዊት ልክዕ እዚ ክብሪ እዚ ነይሩ። ዳዊት ከ እንታይ እዩ? መስተውዓሊ ሰብ ነበረ ብለና። ካብ ህልውንኡ ዝተላዕለ፣ ካብ መንፈሱ ዝተላዕለ ዳዊት ክኣቱን ክወጽን የስተውዕል ነበረ ብለና። መንፈስ እግዚኣብሔር ኣብ ልዕሌኻ እንድሕር ኣሎ፣ ህልውና እግዚኣብሔር፣ መስተውዓሊ ሰብ ኢኻ ትኸውን። ስለዚ እግዚኣብሔር ዝተመስገነ ይኹን። ዳዊት ግን ኣብ ድሕሪኡ ሓጢኣት ገይሩ። ሓጢኣት ምስ ገበረ ዳዊት ንቤተሰባ ነታ በዓልቲ ሓዳር ኣብ ልዕሊኣ ገለ ነገር ምስ ፈጸመ፣ ሽዑ ሓቢዕዎ ሱቕ ኢሉ ነይሩ። ግን መንፈስ እግዚኣብሔር ብነቢ ናታን ገይሩ ምስ ገለጾ፣ ሽዑ ዳዊት ኡይ ኢሉ በኺዩ። መቕጻዕቲ ከም ዝመጾ ፈልጥ ኣሎ። ኡይ ምስ በለ፣ እታ ዝሓተታ ሕቶ መዝሙር 51:11 ምበለይ እሞ ብኣ ክውድእ እየ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ናይ እግዚኣብሔር መንፈስ ክርሕቐኒ የብሉን እስከ በሉ። ናይ እግዚኣብሔር መንፈስ ኣይርሓቐኒ እስከ በሉ። ዳዊት ኩሉ ውሰዶ ኢልዎ፣ ኩሉ ይኺድ ኢልዎ፣ በቃ መንፈስካ ግን ኣይትርሓቐኒ ኢልዎ። ትፈልጡ ዲኹም? እግዚኣብሔር እንድሕር ፍሽኽ ኢልካ፣ ኩሉ ሰብ ፍሽኽ ይብለካ። እግዚኣብሔር እንድሕር ፍሽኽ ኢልካ፣ ኩሉ ዓለም እያ ፍሽኽ ትብለካ። ናይ እግዚኣብሔር ህልውና ፕረዘንት ኣባኻ እንድሕር ኣሎ፣ ኩሉ ነገር ይሰልጠካ። ናይ እግዚኣብሔር ፕረዘንት ህልውና እንደገና ብሓጢኣት እንድሕር ኣቢልካዮ ኸዓ፣ ኩሉ ግዜ መንፈስ እግዚኣብሔር ካባኻ ከይርሕቕ ኢኻ ትደሊ። ዳዊት ከምዚ ኢሉ እንከሎ፣ እንታይ እዩ ዘረድኣና? ሕጂ እግዚኣብሔር ዝተመስገነ ይኹን፣ ሓደ ነገር ክንርዳእ ዘለና፣ ንህልውና እግዚኣብሔር ሓጢኣት፣ ከምዚ ኢልና ሰቢኽና ኣለና ኣብዚ ቤተክርስትያን ብዙሓት ኩላህና ኣገልገልቲ። ህልውና እግዚኣብሔር ወይ ድማ መንፈስ እግዚኣብሔር ሰብ ምስ ሃቦ ኣይከይድን ኢልና ሰቢኽና ኣለና። ዋላ ኣነ ከምኡ ኢለ ሰቢኸ ኣለኹ። ግን ብሓጢኣት እግዚኣብሔር ክድርብየካ ይኽእል። ኩሉ ግዜ ብሓጢኣት እንድሕር ኣለኻ እግዚኣብሔር ክድርብዮ ይኽእል። እግዚኣብሔር መንፈሱ ከልዕሎ ይኽእል። ኩሉ ግዜ ሓደ ሰብ እንድሕር ኣብ ሓጢኣት፣ ኣብ ሓጢኣት እንድሕር ኣሎ፣ ናይ እግዚኣብሔር ህልውና ካብኡ ክግለጽ ኣይክእልን እዩ። ካብ ሓጢኣት ክርሕቕ ኣለዎ። ስለዚ ገለ ኣገልገልቲ እንታይ ይብሉ? መንፈስ ቅዱስ ከም ርግቢት ኢሉ። ከም ርግቢት ኢሉ። ርግቢት ምኽንያቱ ብር ኢላ ነፊራ ትኸይድ። እግዚኣብሔር ከኣ ኣብቲ ሓጢኣት ዘሎ ኣይነብርን እዩ። ክብሩ ኣብ ሓጢኣት ዘሎ ኣይነብርን እዩ። እንታይ ደኣ ክትከውን? ንስኻ ክትነጽህ ኣለካ፣ ብደም የሱስ ክትጸሪ ኣለካ፣ ብቅድስና ክትመላለስ ኣለካ፣ ብሓቂ ክትመላለስ ኣለካ። መንፈስ እዚ እንታይ እዩ ዝብለሉ? መንፈስ እግዚኣብሔር ኣባኻ ምስ ተገለጸ፣ ክብሪ እግዚኣብሔር ኣባኻ ምስ ተገለጸ ክትወድቕ ትኽእል ኢኻ። ግን እንተ ወዲቅካ ግን እንታይ እዩ ዘሎ ሕጂ እዚ ነገር እዚ? ክንፈልጥ ዘለና እግዚኣብሔር ይድርቢ ምዃኑ ከዓ ክንፈልጥ ኣለና። ጽሑፍ ደርቢኻና፣ ምሳና ትወጽእ የለኻን፣ ሰራዊትና ዝሰዓር ኣሎ፣ ተሰዓሪ ኢኻ ትኸውን። ስለዚ ናይ እግዚኣብሔር ህልውና ካብ ህይወትና ከይከይድ ምስ መጸና ክመጽእ እዩ። ኣነ እብለኩም ኣለኹ፣ ገለ ኣሕዋትና እግዚኣብሔር ይመስገን ዝጽልይዎ ጸሎት እዩ፣ ይፈልጥ እየ ኣነ። ብዙሓት ሰባት ይጽልዩ ኣለዉ፣ ክብርኻ እናበሉ ዝመር ኣሎ እቲ መዝሙር ክኸውን እዩ። ምኽንያቱ ኣብዚ ቤተክርስትያን ተሰብከ እዩ ክኸውን ክትፈልጡ። ኣብዚ ቤተክርስትያን ዘይተሰብከ ነገር ኣይፍጸምን እዩ ብህይወትና። ኢለኩም እየ፣ እግዚኣብሔር ምሳኻ ከሎ ሱቕ ክብል ይኽእል እዩ። ንእግዚኣብሔር ግን ንስኻ እንድሕር ኳሕኲሕካዮ፣ ሓቲትካዮ ግን እግዚኣብሔር ይለቅቕ እዩ። ኢለኩም እየ፣ ንሕና ናይ ኪዳን ሰባት ኢና። ናይ ኪዳን ሰባት ዝኾኑ ኸዓ ናይ እግዚኣብሔር ፕሬዘንስ፣ ናይ እግዚኣብሔር ህላውና፣ ናይ እግዚኣብሔር ቅብኣት ከይረኸቦም ኣይተርፍን። ስለዚ እዛ ቤተክርስትያን ረእይዋ፣ ድሕሪ 5 ዓመት፣ ድሕሪ 2 ዓመት ኣንዊሐ እየ ከማን ካልእ ክትከውን እያ። ሰባት ካብ ርሑቕ ሃገር፣ ካብ ከተማ እንዳመጹ እዚ ቤተክርስትያን ክፍወሱ እዮም። ኣነ ብሓቂ እብለኩም፣ ናይ እግዚኣብሔር ፕሬዘንስ ህልውና ክንቀሳቐስ እዩ፣ ክግለጽ እዩ። ብሓወይ ብሓፍተይ ይገለጽ በሉ። ዝተገለጸ ግን ንዖም ከይነሳድዶም ንጠንቀቕ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ይመስገን፣ ሓፍ ንበል ንጸሊ። እግዚኣብሔር ይመስገን።